ነፈርቲ መፅየን፣ ገለመለ መፅየን፣ ፈረንሳውያን መፅዮም። እቶም ናይ ጅቡቲ ሓለፍቲ ዝበሃሉ ከዓ መፅዮም ኣብኡ ተራዲኦም ምስ በዓል ውጩ። ንሕና ሕጂ ከምዚ ኢልና ንሕልዎም ኣለና ማለት እዩ ኣብ መንጎ። ሰላምታና ተቐበሉ። ኣብ ውሽጥን ወፃእን ብምዃን ንኤርትሪያ ሜድያ ኔትወርክ ትከታተሉ ዘለኹም ክቡራት ተዓዘብቲ ከመይ ትቕንዩ? ኣብ ዝሓለፈ ቅንያት ዝነበረ ዕላልና በሪ ናይ ናጽነት ዝቕልቀለሉ ግዜ ኣኺሉ ንቕሎ ንዓሰብ ኣብ ዝነበረሉ ግዜ ኢና ዕላልና ጠጠው ኣቢልናዮ ነርና። ድሕሪኡ ናበይ ኣቢሎም እቲ ኩነታት ከመይ ቀጺሉ ናይ ሎሚ ዘተና እዩ ክኸውን። መደብና ፈሊሙ ክሳብ ዛዝም ክትከታተሉና ዕድሜና እዩ። ሕራይ ስነ ጥበበኛ ሌተናል ኮነሬል ዮናስ ተዓገስ፣ ድሕሪ ንዓሰብ ምብጋስኩም ከመይ ነይሩ እቲ መድረኽ? ጽቡቕ፣ ደጊመ የቐንየለይ። እቲ ዛንታ ጉዕዞ ንዓሰብ ወይ ንደንከል እዩ ነይሩ እቲ ዘቋረጽናሉ ዛንታ ማለት እዩ። ስለዚ ኣብቲ ናይ ውግእ ደንከል ዝነበረሉ እዋን ጩራ ናጽነት ዝረኣየሉ ዝነበረ እዋን እዩ። ህዝባዊ ግንባር ድማ ኣብ ዝተፈላለየ ቦታታት ሰፊሕ መጥቃዕቲ፣ ዓበይቲ መጥቃዕትታት ነቲ ስርዓት ናብ ደንደስ ምጽዳፍ ገጹ ዝወስድ መጥቃዕትታት እዩ ዝወስድ ነይሩ። ሓደ ጉዕዞ ናይ ደንከል ከኣኒ ካብዚ እዩ ማለት እዩ፣ ካብዚ እዩ ዝብገስ። ስለዚ ኩሉ በብግንባሩ ተበጊሱ ነይሩ። ሓድሽ ግንባር ከዓ ጸላኢ ብዘይሓሰቦ ከዓ ንሕና ንደንከል ንኸይድ ነይርና ማለት እዩ። ስለዚ እቲ ናይ ደንከል ውግእ ምናልባት ካብ ህይወተይ ካብቲ ኣብ ቃልሲ ዝተሳተፍክዎ እቲ ዝመረረን ዝነውሐን ክኸውን ይኽእል እዩ። ስለምንታይ እንድሕር ኢልክኒ ኣርባዕተ ሓሙሽተ ወርሒ ብዘይ ዕረፍቲ ኣብ ውግእን ኣብ ጉዕዞን ኣብ ሕማቕ ክሊማን ዝነበርናሉ እዩ ማለት እዩ። ባህሪ ንባዕሉ ይዋጋእካ እዩ። ባህሪ ንባዕሉ ይዋጋእካ እዩ። ስለዚ ገፊሕ ስለ ዝኾነ ኣብ ሰለስተ መልክዕ ጌርና ክንሕዞ ኢና ማለት እዩ። እቲ ቀዳማይ ውግእ ጢዖን ከባቢኣን ክሳብ ዕዲ ዘሎ ሓደ መድረኽ እዩ። እቲ ካልኣይ ውግእ ኣርዓኖ፣ በራሕለ፣ ዋደ ክሳብ በይሉል ዘሎ ማለት እዩ። እዚ ድማ ካልኣይ ደረጃ እዩ። ሳልሳይ ውግእ በይሉል፣ ምሕራር ዓሰብ፣ ረሓይታ ክሳብ ሚለ። ሚለ ናይ ኢትዮጵያ ማለት እዩ። ስጋብ ኣብኡ ዘሎ ውሽጢ ኢትዮጵያ ኣቲኹም ኢኹም። እዋ፣ ስጋብ ሚለ ዝኸይድ። ሕጂ ምሕራር ዓሰብ ኣትሕዘን ድሓር ብሰንሰለት ክንከደን መታን። እዋ፣ ደሓን ክበኪ ዶ ዝያዳ ይበኪ ገዲፈልኪ ዶ ይከይዝ? እዋ። እቲ ሳልሳይ ውግእ በይሉል፣ ምሕራር ዓሰብ፣ ረሓይታ ክሳብ ሚለ ገምገም ድማ ዝበጻሕናሉ ማለት እዩ። ስለዚ ሰፊሕ እዩ። ናብዚ ሰፊሕ ቦታ ክንብገስ ከለና ክሊማ ናይቲ ቦታ እንታይ እዩ እንድሕር ኢልና፣ ልዕሊ 40 ዲግሪ ሴንቲግሬድ ዝበጽሕ ሙቐት ዘለዎ፣ ማይ ከም ድሌትካ የለን፣ ካምሲን ኣሎ፣ ዝተኣከበ ሑጻ ኣሎ፣ ምዱብ መገዲ ኸኣ የለን ማለት እዩ። ስለዚ በዚ ናይ ሕጂ ገምጋም ኪሎ ሜተር ክረአ ከሎ ስጋብ 780 ስጋብ 800 እዩ ዝበጽሕ። ኣብቲ ውግእ ክንከይድ ከለና ግን ንሕና ነዚ ኪሎ ሜተር እዚ ጥራይ ኣይኮናን ተሸፊንካዮ። ኣብኡ ገሊኡ ትምለስ፣ ገሊኡ ንየማን ትኸይድ፣ ገሊኡ ንጸጋም ተብል። ስለዚስ ዳርጋ ልዕሊ 1000 ኪሎ ሜተር ተጓዒዝና ኢና ንዓሰብ ኣቲና ማለት እዩ። ስለዚ ንክሊማ ዝምልከትን ንከባቢ ዝምልከትን ድማ እቲ ሰብ ኣፍልጦ ናይ ዓሰብ ክሕዝ ኢለ የምፅኤ ዘለኹ ማለት እዩ። እዚ ሳልሳይ ንምንታይ ዕላማ ተገይሩ? ህዝባዊ ግንባር ናብ ዝኾነ ውግእ ክኣቱ ከሎ ብዘይ ዕላማ ኣይገብሮን እዩ። ስለዚ እቲ ገሊኡ ሽዑ ከም ሓለፍቲ ዝተገልጸልና እዩ ማለት እዩ። እቲ ካልእ ከዓ ምስቲ ድሒርካ ትገብሮ ኣብ ታሪኽ ምስናድ ትረኽቦ መጻሕፍቲ ዕላማ ናይቲ ነገር ከዓ ይበርሃልካ ማለት እዩ። ስለዚ ብዙሕ ዕላማታት እኳ ሸፊኑ እንተነበረ እቲ ገለገለ ግን ክጠቅስ ማለት እዩ። ሓደ ብስም ራስ ገዝ ንደንካልያ ንምንጻል ዝተገብረ ናይ ደርግ ዕላማ ነይሩ። ስለዚ ራስ ገዝ ነብሳ ክኢላ ምስ ኢትዮጵያ ክትከውን እሞ ደንከል፣ ስለዚ ኣካል ኢትዮጵያ ጌርካ፣ እንተኸፍአ ኤርትራ ህዝባዊ ግንባር ሕዞ፣ ዓሰብ ከዓ ንሃና ትኸውን ዝብል ምፍንጫል መደብ። ምፍንጫል ንምፍጣር ዝተገብረ እዩ ማለት እዩ። እወ። ካልኣይ ዛዛሚ ኩናት ኣብ ኩሉ ይብገስ ነይሩ። ኢህወደግ ምስ ሓንቲ ብርጌድ ናሃና ሜካናይዝ እወ። ብትግራይ ገይሩ ንጉዕዞ ንኣዲስ ኣበባ ይጅምር ኣሎ ማለት እዩ። ካልእ ብወገን ደቀ ምሓረ እውን ዝተኣልመ ስትራቴጂ ነይሩ፣ ግን ምዚ ተነጻጺሉ ስለ ዝኸይድ፣ ምዚ ጸቕጢ እዚ ተነጻጺሉ ስለ ዝኸይድ፣ እዚ ጸቕጢ ምስ ገበረ እዩ በዓል ደቀ ምሓረ ክብገስ ማለት እዩ። ስለዚ ከም ዕላማ እዋ። ነቲ ተበጊሱ ነበረ ናብ ዛዛሚ ኩናት ንዕኡ ንምቅልጣፍን ንጸላኢ ኸኣ ብኩሉ መልክዕ ኣንፈቱ ከም ዝጠፍኦን ምግባር ማለት እዩ። ኣብ ሰዓት እዚ ህዝባዊ ግንባር ብሰለስተ ክንፊ እዩ ተወዲቡ ዘሎ። ብሰለስተ ክንፊ፣ ሓደ ደቀ ምሓረ፣ እዋ። ሓደ ብዓሰብ፣ ሳልሳይ ከዓ ብትግራይ ንኣዲስ ኣበባ ከዓ ሓደ ብርጌድ ሙሉእ ናህና ሙሉእ ዕጥቂ ዘለዎ ከዓኒ ኣትዩ ኣሎ ማለት እዩ። መንጎ ዓሰብን መንጎ ባፅዕን ዘሎ ኩነታት ኩሉ ከም ድሌትካ ትኸዶ ኣይኮነን፣ ከም ዝኸበሳ። ኣይኮነን። ስለዚ ነዚ እውን ናብ ረብሓኻ ንምውዓል እዩ። ካልእ ካብቲ ዝዓበየ እውን ካብ ግንባራት ጸላኢ ዓቕሚ ከጉድል እሞ ሽዑ ብደቀ መሓሪ መጥቃዕቲ ጌርካ ኣስመራ ንምሓዝ። ስለዚ እዚ ናይ በዓል ዓሰብ፣ እዚ ናይ በዓል ኢትዮጵያ እንታይ እዩ? ሕጂ ጸቕጢ እዩ ማለት እዩ። ካልኣይ ከዓኒ ዳህላክ እውን ኣብ ትሕቲ ጸቕጢ፣ ኣብ ትሕቲ ራዕዲ ከም ትኣቱ ምግባር። ስለምንታይ ኣብኡ ስጋብ ሶቪየታውያን ነይሮም እዮም። እዋ። ጸላኢ እውን መራኽቡ እየን ነይረን። ካልእ ኣብ ወደብ ዓሰብ። ኣብ ዓሰብን ዳህላክን። ስለዚ እቲ ዝበዝሐ ዳህላክ፣ እዋ። ገለ ክፋል ከዓ ዓሰብ ማለት እዩ። ስለዚ መወዳእታ ከዓኒ ዕምሪ ጸላኢ ንምሕጻር ብኩሉ መልክዕ ዝተገብረ መጥቃዕቲ እዩ ማለት እዩ። ስለዚ ናይ መጀመርያ ኣብዚኣ ንእሽተይ ክኣትወካ ምስናይ ቅሬቱ። ህዝባዊ ግንባር ብዘይ ኣፍልጦ ዝገብሮ ነገር የለን ኢልካ ጸኒሕካ። ብዘይ ኣፍልጦ ጥራይ ደይኮንካስ መደብ ጸላኢ እንታይ እዩ ሓሲቡ ዘሎ ገለ ኣቐዲሙ ይፈልጦ እዩ። ምስ ባህሪ ኣብ ገለገለ ጽሑፋት ዘንበብኮ ምስ ባህሪ ተላዚብኩም ትኸድሉ ኣጋጣሚታት እውን ነይሮም። ኣብ ውሽጢ ባሕሪ ኮይኖም፣ ጉዕዞ ባሕሪ እንታይ ይመስል፣ ማዕበል ክለዓል ድዩ፣ እንታይ ኩነት ከጋጥም ይኽእል፣ ከዋኽብቲ ተመልኪቶም ዝኸድሉ ኣጋጣሚታት ነይሮም እዮም። ነዚ እንታይ መጽናዕቲ ኢኹም ትገብሩሉ ነይርኩም? ንእሽተይ መብርሂ ክትበኒ። ሕጂ እዚ ናይ ደንከል መጥቃዕቲ ከምዚ ጽጹይ መጽናዕቲ ነይሩ ኣይብልን። እዋ። ካብቲ ዝሪኦ ነበርኩ ኣነ እውን እዋ። መብዛሕትኡ ግዜ ብብልሒ ናይ ተጋዳላይን ምትዕጻፍ ናይቶም ሓለፍትን ዝኸይድ ዝነበረ መስርሕ ደኣ እምበሪ፣ ብዙሕ ርቕቕ ዝበለ መጽናዕቲ ተገይሩሉ ይፈልጥኒ። ስለምንታይ? እዋ። ካብ ሰውራ ኤርትራ፣ ካብቲ ህዝብና፣ ካብቲ ህዝባዊ ግንባር ዝነበሮ ዝቋጸሮ ከባብስ ዝረሓቐ እዩ። ዝረሓቐ ስለ ዝኾነ መጽናዕቲ ንክትገብር ኣጸጋሚ እዩ። ስለዚ እቲ ዝግምገም ዝነበረ ግን፣ ብተመክሮ፣ ንኣብነት ሓይሊ ባሕሪ ንኩሉ ዝኸድዎ ነበሩስ መሳርሒታት ነይርዎም ዲተይል ክንስ መሳርሒታት ኣይነበሮምን። ኣይነበሮም። ግን ኣይጋገዩን ከዓ ልዕልቲ ሓሊፎም ጸንሑ። ሓሊፎም ጸንሑ ማለት እዩ። እቲ ኣጋር ሰራዊት ከዓ ከምኡ ናይ ምትዕጽጻፍ ናይ ገለ ባህሪ ስለ ዝነበሮ በዚታት ወዲ ከምዚታት ተኣማሚኑ እዩ እቲ ውድብ ልኢኽና እምበር ጽጹይ መጽናዕቲ፣ ውዱእ መጽናዕቲ ከምቲ ናይ ካልእ ግንባራት ነይሩ ኣይብለክን። ስለምንታይ? ኣብ ጉዕዞና እውን ክንገልጾ ስለ ዝኾንና ማለት እዩ። Thank you። ሕራይ። ነዚ ንምግባር ክልተ ወርሒ ታዕሊም ከም ዝገበርና ነጊረኪ እየ። እዎ። ናይ ምሕምባስን፣ ወታደራዊ ታዕሊምን ኩሉ ከም ዝገበርና ምስቶም ሓይልታት እሱ ኣቐዲምና ተዛሪብናሉ ኢና። መዓስ ኢና ንብገስ ንጢዖ እንድሕር ኢልኪ፣ ዕለት 25 ወርሒ 2 1991 ልክዕ ካብ ሕርጊጎ ንብገስ። እዎ። ናይ ሰለስተ መዓልቲ ውግእ ናብ ጸላኢ ናይ ሰለስተ መዓልቲ ጉዕዞሲ ንጸላኢ ንምቕራብ ማለት እዩ። እዎ። ነዊሕ ስለ ዝኾነ። ናበይ ገጽኩም ትኸዱ ኣለኹም? ሕጂ ካብ ሕርጊጎ ንጢዖ እንድዩ? እዎ። ክንደይ ኪሎ ሜትር እዩ እንድሕር ኢልክኒ፣ 250 ኪሎ ሜትር እዩ። እዎ። እዚ 250 ኪሎ ሜትር እዚ ሕጂ በዚ ናይ ሕጂ ንዕቅኖ ዘለና መዐቀኒ ርሕቀት ኢና ንዕቅኖ ዘለና። እዎ። እምበር ናይ ሽዑ ጥውይዋይ እዩ ነይሩ። ሕማቕ መገዲ ምንባሩ እውን ገሊጸልኪ እየ። ስለዚ፣ እዎ። 250 ኪሎ ሜትር ኬትካ ንጸላኢ ክተጥቅዕ ዋላ ዓበይቲ ሃገራት ሙሉእ መሳርሕን ነፈርትን ዘለዎ ከማን ኣይገብርኦን እየን። ኣድካሚ እዩ ብጣዕሚ። ብጣዕሚ ኣይገብርኦን እየን። ከምዚ ቀዲምና ዝገለፅናዮ ባህሪ ንባዕሉ ርእሱ ዝኸኣለ ቃልሲ እዩ ዝፍፅም ዘሎ ኣብ ልዕሊኹም። በቃ እዚ ኩሉ ተደማሚሩ 250 ኪሎ ሜትር ንጢዖ ንኸነጥቅዕ ኢና ተበጊስና። ስለዚ ቅድም ጢዖ ምስ ተታሕዘት ሽዑ ንክቕፅል እቲ መደብ እውን ካብኣ እዩ መበገሲ ክግበር እምበር ውዱእ መፅናዕቲ ስጋብ ዓሰብ ዝተገብረ ኣይነበረን ኢለኪ እየ። እዚ ጭቡጥ እዩ ማለት እዩ። ስለዚ ድሕሪኡ ልክዕ ዕለት 27 ናብ ጢዖ ንኣቱ ማለት እዩ። ክንኣቱ ከለና ድሕሪ ክልተ መዓልቲ ካብ ዕለት 25 ወርሒ 2991 ተበጊስኩም። ተበጊስና። እዚኣ ናብታ መጥቃዕቲ እያ። ካብ ሕርጊጎ ንበዓል ገልዓሎ ንበዓል ገለ ግን ዕለት 22 ኢና ተበጊስና። ምብጋስኩም 22 እዩ ነይሩ። እወ። ሕራይ። እቲ 22 ግን ንውግእ ኣይኮነን፣ ንምቕራብ እዩ። ሽዑ 25 ብወግዒ ናብቲ ውግእ ኢልና ተበጊስና ማለት እዩ። 27 ከዓ ናብታ ውግእ ኣቲና ማለት እዩ። ዕጥቅኹምን ምድላዋትኩምን ከመይ ነይሩ ምስ ኩሉ ድኻምኩም? እወ፣ ሕጂ ኣብዚ ዝተሳተፋ ኣሃዱታት፣ ናብዛ ውግእ እዚኣ ዝተሳተፋ ኣሃዱታት ፓራኮማንዶ 16፣ 52፣ 85፣ 96፣ ሓንቲ ድማ ኮማንዶ ቦጦሎኒ፣ ቦጦሎኒ ሃንደሳ፣ ሓይሊ ባሕሪ፣ ሜካ 74 ብርጌድና ማለት እዩ፣ 63 ምስ ጋራጁ፣ ጋንታ ስለያ፣ ጋንታ ኣጋር ከቢድ ብረት፣ ኣባላት ባዶ ሓሙሽተ፣ ካብ ክፍልታት ውድብ ከዓ ምውፋር፣ ነዳዲ፣ ጋራጅ፣ ሕክምና፣ መጥባሕቲ ኣሃዱ፣ ክፍሊ ህዝቢ፣ ኤምዳድ ወዘተ ኣብዚ ስራሕ እዚ ተሳቲፉ ማለት እዩ። ሙሉእ ዕጥቂ ነይርዎ እዩ ክበሃል ይከኣል። እወ፣ ሙሉእ ዕጥቂ ነይሩ። እቲ መጥቃዕቲ ከዓኒ መጀመርያ ክሕሰብ ከሎ ብባሕርን መሬትን እዩ ተሓሲቡ። ብባሕርን ብመሬትን። ስለዚ ብባሕርን ብመሬትን ተሓሲቡ ሽዑ ከመይ ሰሊጡ ከዓ ክርኢ ማለት እዩ። ከምቲ ዝበልኩኺ ዕለት 22 ጉዕዞ ንገልዓሎ ኮይኑ ይደግሞ እየ ዘለኹ። ዕለት 25 ከዓኒ መጥቃዕቲ ካብ ገልዓሎ ኮይኑ ማለት እዩ። ስለዚ ምስ ተበገስና ኣብ መጻብቦ ናይ ገልዓሎ በዚ ዓኬሎ ድዮም ገለ ዝብሎ መጻብቦ ዘሎ ብኡ ክንከይድ ከለና ሓንቲ ታንኪ ሰልሚ ረኺብዋ ትኣቱ ኣብቲ ገምገም ማለት እዩ። በርከ ብገምገም ገምገም እዩ እቲ መገዲ። ታንኪ ከዓ ክብደት ኣለዋ። ክብደታ ክንደይ እንድሕር ኢልክኒ 360 ኩንታል እዩ። እዚ 360 ኩንታል ነቲ ጭቃ ምስ ረገጾ ጥዑይ ጌራ ክሰጥም እያ ንውሽጢ። ጥዑይ ጌራ ሰጢማ። ታንኪ ከዓ ብኸብዳ እንድሕር ተታሒዛ ናብ ዋላ ሓንቲ ትንቀሳቐስን እያ። ዋላ ሓንቲ ዝመፀ መፂኡ ከማን ኣየንቀሳቐሳን እዩ ማለት እዩ። ብድሕሪኡ ካልኣይቲ ታንኪ መፂኣ ክትስሕባ ትኣቱ። እሳ ከዓ ኣብ ሰልሚ ትኣቱ። ኣትያ ከዓ እሳ። ሳልሰይቲ ትመፅእ፣ እሳ ከዓ ትኣቱ። ውይ ክሳራ። የለ ኩናት ከይኣተኹም እዩ እዚ። ከይተበገስና እምበር፣ ማለት እንዳተበገስና ናብ ጉዕዞ ከለና ማለት እዩ። ስለዚ ብመሰናኽል ጀሚሩ። እቲ ንበልናዮ ባህሪ ናይ ደንከልሲ ስርሑ ጀሚሩ። ስርሑ ጀሚሩ ማለት እዩ። በቃ ሰለስተ ታንኪ ተቢለን ተቓሊስና፣ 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 ተፈቲኑ ምውፃእ ምስ ተኣበያ ዝሓዝካ ሒዝካ ኺድ ተባሂሉ ምምላስ ንድሕሪት ብሶላ ዝበሃል ተጠዊኻ ብጎቦታት ሲሙቲ ንምዕራብ ጌርና ልክዕ ሙሉእ ለይቲ ክንከይድ ሓዲርና ሰዓት 8 ንግሆ ጢዖ ኣቲና። ሕጂ እቲ 250 ኪሎ ሜተር ክንብሎ ዝጸናሕና መንገዲ ተወሲኽዎ ኪንኡ ከይዱ ኣሎ ማለት እዩ። እዋ፣ እሞ እሱ እኳ እዩ ዝብል እኮ ተዓንተወይ። እዚ ኪሎ ሜተር ዓቂነዮ ዘለኹ ሕጂ ዳይሬክት እዩ 250። በዚ ናይ ሕጂ መዐቀኒ ርሕቀት ገይረ ዓቂነዮ። እዛ መዐቀኒ ርሕቀት ትብል ኣላ ምሽ ናይ ቦታታት? ካብኡ ዝረኸብክዎ እዩ። እምበር ኣብቲ ሽዑ ዝተጓዓዝናሉ ግን 250 ኣይክብልን ማለት እዩ። ካልእ እዩ። እዚስ ብውሕዱ 400 500 እዩ። እዛ 250 ጥራይ። ኣብታ ታንኪ ዝነበሩ ሰባት ግን ወፂኦም እዮም፣ ኣብ ሓደጋ ኣይኣተውን፣ ታንኪ ጥራይ ኢኹም ከሲርኩም? ኖ፣ ኖ፣ ወላ ሓንቲ። ሰብ ዳ እንታይ ኸውን እሞ ሰዓት እያ። እዋ። ብርእሲ ታንኪ ገይሩ ወፅእ፣ ዋላ ሓንቲ እሱ ፀድፊ ከዓ ስለ ዘይኮነ፣ ንታሕቲ ስለ ዝኾነ፣ ሑፃ ኢሉ ስሕብ ዘሎ። ንኩላ ነብሳ ኣይኣትወትን ማለት እዩ። ስለዚ ልክዕ ሰዓት 8 ግን እዚ ኩሉ ዝብለኪ ዘለኹ ዓቕሚ ሰብ መሕብእ ጎቦ ይብሉን፣ ሌጣ ጎልጎል ከምዚኣ እያ። ዋላ ሓንቲ ሑፃ በቃ፣ ዋላ ሓንቲ በቃ 100 ኪሎ ሜትር፣ 60፣ 70 ኪሎ ሜትር ሲ ዋላ ሓንቲ ጎቦ ድዩ ትርእየሉ እዩ። ሰጣሕ ጎልጎል። ሰጣሕ ጎልጎል በቃ። ንየማንካ ናብ ኢትዮጵያ ዘብል ወገናት ኣብኡ ኣሎ ቁሩብ ኣሎ ማለት እዩ። ስለዚ እዚ ኩሉ ዕጥቀና ሒዝና ናብኡ ንኣቱ ማለት እዩ። ነዚ ኩሉ መሰናኽል ናይ 250 ኪሎ ሜትር ጉዕዞ እዋ። ተጓዒዝና ጢዖ በፂሕና። እዋ። እዚ 250 ንብሎ ዘለና በዚ ናይ ሕጂ መዐቀኒ እዩ፣ ደጋግማ ኣለኹ። እዋ። በቲ ናይ ሽዑ ክትሪኦ ከለኻ ግን ልዕሊ እዩ ዝኸይድ ማለት እዩ። ስለምንታይ ምምላስ ገለመለ ሳጃ ገለመለ ነይርዎ። ማካይን መወዳእታ ክንኣቱ ከለና ኩለን ተሸኺለን ብታንኪ ጌርካ ትስዕበን። እዋ። ዶሮና ኣሎ። ማለት ሓውኻ ከማን ኣይተለልን ኣብቲ እዋን እቲ ብምሉእ ሰብ ዶሮና፣ ካምሲን ዶሮና በቃ እዚ ክትብሊ ትኽእልን ኢኺ። መወዳእታ ግን ዝሓዝካ ሒዝካ ተባሂሉ እቲ ክኣቱ ዝኽእል ናይ ታንክታት ጥራይ ሒዙ እዋ። ምስ ክፍልታትና፣ ምስ ገለመሊኡ፣ ምስ ኩሉ በቃ ተዋጋኢ ሰራዊት ገለ ዝበሃል የለን። ኩሉ ብሓንሳእ ኣትዩ ናብቲ ጢዖ ማለት እዩ። እዋ። መን እዩ ጸኒሕና ጸላኢ እንድሕር ኢልካ፣ እዋ። ናይ ኣጋር ክፍለ ጦር፣ ሓምሻይ እዋ። ናይ ኣጋር ክፍለ ጦር ብርጌድ 141 ዝርግሒኡ ኸ ካበይ ናበይ እንድሕር ኢልኪ፣ እዋ። ቢሔት ዝበሃል ቦታ ኣሎ፣ እዋ። ማሕሉጋ ዝበሃል ቦታ፣ ዒላ ደበን ዝበሃል ኣሎ፣ ዊዔማ ዝበሃል ቦታ ኣሎ፣ ዓዳጉሎ፣ ኣዮሚን ዝበሃል ቦታታት ጸላኢ ፋሕ ኢሉ ነይሩ ማለት እዩ። ስለዚ ጽብየኩም እዩ ጸኒሑ። ዕጥቁ ዋ ኣበይ ከለኻ እንዲ ዝስማዕ ታንኪ 30 40 ኪሎ ሜትር እኳ ከሰምዓ ተዳልዩ ሙሉእ ሙሉእ ምድላው ገይሩ እምበር እዩ። እዋ። ስለዚ ጸላኢ፣ ሰለስተ ታንክታት ነይረንኦ፣ 3700 ዝበጽሕ ዓቕሚ ሰብ ነይርዎ። ዙ 23 ሞርታር፣ ቢቴን፣ 14.5፣ 14.5 ረሻሽ፣ ብራውን ከዓ ረሻሽ እዩ። እዚ ዕጥቂ እዚ ከዓኒ ጸላኢ ነይርዎ ማለት እዩ። ስለዚ ናህና፣ እተን ታንክታት ካልኦት ከዓ ምስ ሓይሊ ባሕሪ ዝኸዳ ነይረን በቲ ገምገም ባሕሪ ከዓ እሰን ከዓ ኣየርከባን እቲ ውግእ ክብል ከሎ። እዋ። ስለዚ ናብታ ውግእ ከባቢ ሸሞንተ ንኸውን ታንክታት ኢና ኣቲና ማለት እዩ። እዋ። ኣብዚ ጸላኢ ተዳልዩ እዩ። እስኻ ብንኢኻ ትመጾ ዘለኻ ብቓልዕ። እዋ። ዋላ ሓንቲ ብተመልከተለይ በቃ። እሱ ድብያ ጽቡቕ ሒዙ እዩ። ሒዙ ድፍዑን ጎለመሊን እንዲ ሒዙ፣ እስኻ ኸ ብጎልጎል ኢኻ ትመጾ ዘለኻ። በቃ እዋ። ሌጣ ጎልጎል። እዋ። መሕብኢ ይብልካ፣ ከምዚ ድንን ትብለላ እውን የለን። ኣብዚ ናይ ብሓቂ ኢድ ብኢድ ተዋጋእ እኸውን። ኣነ ብጸጋማይ ወገን ናይ ገምገም ባሕሪ እየ ነይረ። እንዳኣተና ከለና PMP ዝበሃል ኣለዋ፣ ጸረ ታንክ ዝጽዕና ታንክታት ናይ ሓይሊ ባሕሪ እያ። በዚ ጥቓይ ገይራ ሽው ኢላ እንዳበልናዮ ከሎ ናብ ክሻፋ ገጹ እንዳወፀ በዚ ጸረ ታንክ ገይረን ሂበን ገድፋ ትቃጸል ማለት እዩ። እዋ። ወዲ ኒብያ ዝብልዎ ነይሩ መራሒ ጋንታ፣ ኣብቲ ኩዕሶ ምሽ ይፈልጡኒ እዮም ኢለኩም እቶም ሓይልታት፣ እዋ። ናብኣ ተላሊናዮም ስለ ዝጸናሕና፣ እዋ። ኣብኣ ተላሊናዮም ስለ ዝጸናሕና፣ ወዲ ተዓገስ፣ ንዓ፣ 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 በዚኣ ኣለዋ፣ በዚኣ፣ በዚኣ ምእታው ከሊአናና ኢሉ ታንክ ወሲዱ ኣብ ደንደስ ገይረያ። እዋ። ጽቡቕ ድፋዓት ሒዘያ፣ ሻምብቆ ጥራይ ዝረአ ከምዚ ኢሉ ርኤ ክትኩስ ኢለ እቱ ምስ በልኩ፣ እዋ። ኣብዚ ልዕለይ ሓደ ከቢድ ዘሰንብድ ድምፅን ብልጭታን ይሃርም ማለት እዩ። እንታይ እዩ ተደርቢ? ጸረ ታንኪ፣ ነታ ታንኪ እቲኣ ደቃ ጸላስ ብኡ ገይሩ ኸዓ ነታ ናህና ክሃርማ። እዋ። ግን ኣብ ድፋዕ ስለ ዘጽናሕናያ፣ እዋ። ነቲ መእተዊ ቱሬት እዩ ዝበሃል። እዋ። ነቲ መእተዊ፣ እዋ። ከምዚ ገይረ ክፍት ምስ ኣበልክዎ እቲ ማዕጾ፣ ነዚ ማዕጾ ወሲዱ 50 ሜትር ወሲድዎ። ኦ። ምናልባት ናይ ክንደይ ሰከንድ እሞ፣ ምናልባት እንድዒ ናይ 5 10 ሰከንድ እዋ። ከባቢ ኣብኣ ጸኒሐ እንተዝኸውን፣ ምናልባት እዛ ቃለ መጠይቕ እዚኣ ሕጂ እውን ኣይምገበርክዋን ክኸውን ይኽእል እዩ። ኣይምተመሓላለፈን ማለት እዩ። ስለምንታይ እታ ሳልሰይቲ ታንኪ ናይ መወዳእታ መስዋእቲ ኸ ኢሎም ይጨርቁለይ ነይሮም እቶም ታንከኛ ኩሉ ግዜ። ክልተ ተቓፂለናኒ ኣለዋ ምሽ ነጊረኩም። ኣብዛ ሳልሰይቲ ግን ንዓኻ እያ ትልክመካ፣ ሰብ ጥራይ ኮንካን ክትልክም ኢሎም ጭርቃን ናይ ከተጋዳላይ ኣሎ ምሽ። ሕጂ ዕድል ነገር እዩ እምበር ባዕልኻ ትመርፆ ኣይኮነን። ኣብ ታንኪ ተሃሪሙ እንድሕር ተቓፂሉ ምስኣሲ ንስኻ ብገለ ኣጋጣሚ ተወፂኻ ናይ ዕድል እዩ ዝኸውን ዘሎ እምበር ከምዚ ክእለት እውን ኣይኮነን። ናይ ታክቲክ ወይ ወታደር ንፉዕ ኮንካ ጥይት ተስሕቶ ገለ ኣይኮነን። ሚሳይል ተሃሪምካ ሃሪምካ እዩ። ናይ ዕድል ሕቶ እዩ። ኣብዚ ንወፅእ ነታ ዝሃርም ዝነበረ ኩሉ ንሃርሞ ማለት እዩ። እታ ታንኪ ትርብሸና ነበረት እውን ነቃፅላ። ፀላኢ ንጢዖ ገዲፍዋ ይሃድም፣ መብዛሕትኡ ይማረኽ፣ ይኸይዱ ማለት እዩ። ንድሕሪት ገፁ ከይዱ ናብ ሚለ ገፁ ከይዱ ኣሎ ማለት እዩ። እወ እወ። ሕጂ ብዚ ኖ ኖ ንሚለ ኣይኮነን፣ ሚለ ዳ ገና ናበዓል ዕዲ ገፁ ንድሕሪት፣ ድሕሪ ዓዲ እንዲና ክንረኽባ ንዕዲ ገፁ እዩ ዝኸይድ ዘሎ ማለት እዩ። ሚለ ዳ ኢትዮጵያ እኮ እዩ። ስለዚ ከምዚ ዝበልኩኺ ናይ ሓይሊ ባሕሪ PMP ዝበሃላ ታንክታት ተቓፂላ፣ ናህና ከዓ ተሃሪማ ግን ኣይነደደትን ማለት እዩ። ኣብዚ ውግእ ሓኪምና ነበረ ወዲ ባሓይ ዝብሎ ተሰዊእና፣ ሸውዓተ ከዓ ውጉኣት ከፊልና ማለት እዩ። ናይ ሜካናይዝ እየ ዝዛረብ ዘለኹ። ናይ ኣሃድኹም ጥራይ? ናይ ኣሃዱና እየ ዝዛረብ ዘለኹ። ናይ ሓይልታት ክበዝሕ እውን ንኽእል እዩ ካብኡ። ስለምንታይ ኣብቲ ጎልጎል ኢድ ብኢድ እዩ። ናይ ብሓቂ ብሌጣ ጎልጎል ክትኣትዉ ከለኻ ከዓ ክላሽን ገይሩ ብድሌቱ ከጉድቐልካ ስለ ዝኽእል። እወ። ስለዚ ኣብዚ ስለምንታይ ኢና ተዓዊትና እንድሕሪ ኢልካ ሓያል ጎንና እንታይ እዩ ነይሩ? ሓደ ተዋፋይነት እዩ። ካልኣይ ምልከት ኣፅዋር። እቲ ኣፅዋር ከዓ በቃ ንታንክሲ ከምዚ ዝበልኩኺ ተፈላሲፍናላ ኢና። ሳልሳይ ቅልጣፈ። ራብዓይ ምስ ኣጋር ሓይልታት ከዓ ኣብ ሕርጊጎን ካልእን እውን ዘድሊ ታዕሊም ስለ ዝገበርና ውህደት ነይርና። እንታይ ኸ ነይሩ ድኹም ጎንና ድሕሪ ኢልኪ፣ ሓደ ቅርፂ መሬት ዘይምፍላጥ። እታ መጀመርያ ዓንቱ ዝሓተትክኒ ቅርፂ መሬት ዘይምፍላጥ፣ ምስ ህዝቢ ሌላ ኣይነበረናን ማለት ሲ ሽዑ ኢኻ ትኸዶ ዘለኻ። ካባኻ እዩ ዝፈርሕ እውን፣ ካብ ፀላኢ ደይኮነሲ ካባኻ እዩ ዝፈርሕ። ሌላ ኣይነበረናን። እዚ እቲ ከም ድኹም። ራብዓይ ስለዚ ዝኸኣለ ምትሕብባር ምገበረ ምገበረ ነይሩ። እወ። ሳጃ ሑፃ ከም ድኹም ጎኒ ኣብቲ ስራሕ ዕንቅፋት ዝፈጥር ነበረ። ማካይና እኮ ዳርጋ መብዛሕተን ተሪፈን እየን። እቲ ካልእ ከዓኒ ምስ ርሕቀት ቦታ እንድሕር ሰብ እናገደፍካ መፂኻ ሓይልኻ ይጓደል ኣሎ፣ ሓቀይ ዶ? ብጣዕሚ። ስለዚ ሰብ ከይገደፍካ ኢኻ ትመፅእ፣ ብድሕሪኻስ እንታይ ይመፃካ እውን ኣይትፈልጥን ኢኻ። ስለዚ ካብዚ ተበጊሱ እውን ፀላኢ ብድሕሪት መፂና ነይሩ። ግን ናህና ረሻሽ፣ ኣባላት ረሻሽ ናህና ናይ ሜካናይዝ ብካላሽንን በቲ 37 ገይሮም ሽፋን ገይሮም ዝተኮስሉ ሃዲሙ። መብዛሕትኡ ከዓ ምልሻ ስለነበረ ማለት እዩ። ፀላኢ ኸ እንታይ እዩ ኣወንታዊ መዳይ ነይሩ ኣብዚ ውግእ እዚ እንድሕር ኢልና፣ ሓደ ኣትኪሉ ተዋጊኡ ጎልጎል ስለ ዝኾነ፣ ቅርፂ መሬት ስለ ዝፈልጦ ተጠቒሙሉ፣ በንፃሩ በቲ ናህና ማለት እዩ። ምሳና ዝተሓባበሩ ብዙሓት ነይሮም እዮም፣ ከምዚ ሓፋሽ ውድባት መልክዕ ዋላ ኣብ ገለ ከባቢ እውን። ኣብ ገለ ግን ነቲ ህዝቢ እውን ሒዝዎ ስለ ዝፀንሐ ሓበሬታታት ገለ ይረክብ ነይሩ ማለት እዩ። ድኹም ጎኒ እንታይ እዩ? ሓይሊ ኣየር ሓይሊ ባሕሪ ተጠቕመ። ነፈርቲ ይመፃና፣ ብባሕሪ እውን ብመራክብ እውን ዝኾነ መጥቃዕቲ ኣይገበረን። ሰራዊት ከዓ ፋሕፋሕ ኣቢልዎ ፀኒሑ ኣብ ዕዲ ኣብዘን ክጠቕሰልክ ዝፀናሕኩ ቦታታት። ኣብኡ ምናልባት እቲ ቦታ ከምዚ ዘይተድምፆ ቦታ ስለ ዝኾነ ኣብቲ ኣደማምፃ ገለ ጌጋታት ክህልወና ክእል እንድዩ፣ ግን ኣብዚ ዝኽብለክ ዝፀናሕኩ ቦታታት እቶም ብልክዕ ትፈልጥዎ ደቂ እቲ ቦታ ውፅዎ ኣብ ኮመንት ክፅሕፉልና በዚ ኣጋጣሚ ክሕብረኩም እደሊ። ሕጂ ነቲ ሰራዊት ግን ፋሕፋሕ ኣቢልዎ ከዓ ዝፀንሐ ነንሕዱ ክተሓጋገዝ፣ ኣይከኣለን ማለት እዩ። ሕራይ፣ ሌተናል ኮነሬል ዮናስ ተዓገስ፣ ኣብዚኣ ጸላኢ ብመርከብ ይኹን ብኣየር ዝተጠቕሞ ኣጽዋር ኣይነበረን። ንስኻትኩም ዘካየድኩሞ መጽናዕቲ እንታይ ነይሩ? ስለምንታይ ጸላኢ ከምኡ ዘይተጠቕመ? ጸላኢ ከምኡ ዘይተጠቕመሉ ምኽንያት ኣብቲ መእተዊ እውን ገሊጸልኪ ነይረ። ብኩሉ መልክዕ መጥቃዕቲ ተኸፊቱ እዩ። ሓይሉ እንዳተዳኸመ እዩ ድኸይድ ነይሩ። ሓይሉ እናተዳኸመ፣ እናጸንቀቐ። ካልኣይ ከኣኒ እዚ ናይ ጢዖስ መናውራ እዩ እምበር እቲ ቀንዲ ሓይሎም እቲ ብኢትዮጵያ ዝኣቱ ዘሎን ደቀ ምሓረን እዩ። ስለዚ ነዚ ንዓና ዕሽሽ ኢልና መዓስ እዩ ስግኣት ዝቕየር ክነግረኪ እየ፣ ክንበፅሖ ኢና። ሕጂ ስግኣት ኣይኮነቶን። ጢዖ 250 ኪሎ ሜተር እያ፣ ንዓሰብ ክትኣቱ 600 ኪሎ ሜተር ገለ ኣሎ። ስለዚ ስግኣት ኣይኮናን ኣብዚ እዋን፣ ቀዳማይ ደረጃ ኣይኮናን። ዋላ እኳ ስግኣት ተኾነ ግን ቀዳማይ ደረጃ ኣይኮነን። ቀዳማይ ደረጃ ናህና ከዓ ብርጌድ 23 ዝበሃል ከዓ ሜካናይዝ ሙሉእ ዕጥቂ ሒዙ ከምዚ ናህና ከዓ ንኢትዮጵያ ገስግስ ኣሎ። ስለዚ ነዚ ካልኣይ ሳልሳይ ደረጃ ስለ ዝሰርዖ ነፈርቲ ክሰደልና ኣይከኣለን ማለት እዩ። ስለዚ ሓይሉ ተዳኺሙ ስለ ዝጸንሐ እውን ንዓኹም ፍናን ኮይኑኩም እዩ። ፍናን ኮይኑ። ፍናን ኮይኑኩም እዩ። እወ። ካልኣይ ኣብ ወርሒ 2 ከዓ ስለ ዝነበረ ተዛማዲ ግመ ዶ ክንብሎ ነናእሽቱ ከምዚ ሰግለለት ዓይነት ገለ ነይሩ እዩ፣ ግን እሱ ወሳኒ ነበረን። ናይ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ኣብቲ ሰዓት እቲ እዩ ክራማቱ ድኾን ኣብ ወርሒ 1ን 2ን። ኣብ ወርሒ 1ን 2ን እዩ። ሕጂ ተዛማዲ እውን ኣብኡ ቁሩብ ከምዚ ከቢድ ዘይኮነስ ከምዚ ጽላል ዓይነት፣ ከምዚ ግመ ዓይነት ነይሩ እዩ ማለት እዩ። ጸቕጢ ኣለዎ ዶ ጎኒ ጎኑ? ብርቱዕ ጸቕጢ። ዋ፣ ጸቕጢ ጥራይ ድዩ? ንሕና እኳ ንዕኦም እዩ ክረምቲ እምበር ንዓና እቲ ዝበርትዐ ፀሓይን ሃሩርን እዩ ማለት እዩ። ንዓና ነቲ ንሕና ንኸዶ ዘለና ነቲ ህዝቢ እዩ ቁሩብ ሩፍታ ዝፈጥረሉ እምበር። ልምዲ ስለ ዝጸንሖ። እወ። ኣብዚ ሕጂ እንታይ ተማሪኹ? ክልተ ታንኪ ተማሪኸን፣ ሰለስተ ቢቴን ተማሪኹ፣ ሰለስተ ዶዘር ተማሪኸን፣ ሰለስተ 76 ተማሪኹ፣ ክልተ ዙ 23 ተማሪኹ፣ ሽዱሽተ ማካይን ተማሪኸን፣ ልዕሊ 2000 ዝኸውን ከዓ ማእከላይ ፎኪስን ብረት ተማሪኹ ማለት እዩ። ህዝባዊ ግንባር ሕጂ ብሰዓት እዚ ኣጥዒ ድልድል ኣሎ። እወ። ዝማረኾ ንብረት። እወ፣ እንዳ ማረኽካ እንዳ ብብልካዮ ትኸይድ ስለ ዘለኻ። ሕጂ እታ ዓንቲ ወይ ዝሓተትክኒ፣ እዚኣ ምስ ተበገሰት ጸላኢ እንታይ ገይሩ? ከቢድ ስግኣት ፈጢሩ። እቲ ስግኣት እንታይ እዩ? ብዓዲ ኳላ ገይሩ ንራማ ገይሩ ንትግራይ ብድሕሪኦም ኣትይዎ። ኡይ ኮይኑ እቲ ዝግስግስ ዘሎ ሓይሊ ክምለስ ኣይክእልን እዩ። ካብ ደቀ ምሓረ ክትወስድ ኣይትኽእልን ኢኻ። ስለምንታይ ደቀ ምሓረ እውን ተረቂቑ እውን መደብ ኣሎ። እንደገና ከዓኒ ክሃርሞም እውን ይኽእል እዩ። እቲ ሓይሊ ኣጓዲልካ ካብዚ ናይ ዓሰብ ማካይን ገይረም ፓራ ኮማንዶ 16፣ 52፣ እንደገና ድማ ኮማንዶ ቦጦሎኒ እዚአን ተተሓሒዘን ራማ ከይደን ንሙሉእ ነቲ ሰራዊት ብድሕሪት መጥቃዕቲ ዝኸፈተ ደማሲሰን ናባና ኣርኪበናና ማለት እዩ። ስለዚ ጸላኢ ነዚ ንኸሰናኽል ብዙሕ ጻዕርታት ገይሩ እዩ ማለት እዩ። ብርቱዕ ደብዳባት ናይ ቀቢጸ ተስፋታት እውን ነይሩ እዩ። ነይሩ፣ እወ። እወ። ስለዚ ውግእ ናይ ጢዖ በዚኣ ተዛዚማ ሕቶ ተሎ ማለት እዩ። ጽቡቅ። ሕጂ መዓስ ተዛዚማ ብልክዕ ውግእ ናይ ጢዖ? 27 በቃ። በቃ ኣብ ውሽጢ ክልተ መዓልቲ እያ ተዛዚማ። ኖ፣ ኖ። ሰዓት 8 ጀሚርና፣ ሰዓት 3 4ስ ሒዝናያ። በቃ 6 ሰዓት ከባቢስ ተታሒዛ ማለት እዩ። ብኡ ገይሩ እቲ ዝማረኽ ተማሪኹ እዩ፣ እቲ ኩሉ ተወዲኡ፣ እቲ ዝማረኽ ተማሪኹ፣ ጠፍእ ጠፊኡ፣ ዝሃድም ከዓ ናብቲ ከባቢ ዘሎ መዓስከራት ናብኡ ፋሕ ኢሉ ማለት እዩ። ኣሃድኹም ናበይ ኣቢላ ሽዑ? ሽዑ ንዕዲ። ንዕዲ ኢና ኸይድና። ንዕዲ ምስ ከድና፣ ንዕዲ ምስ ከድና፣ ሰዓት 7 ተበጊስና ማለት እዩ። ሰዓት 7 ምስ ተበገስና ኣብ ጉምጉም ኣዮሚን ገለ ምሽ ኢለኩም ነይረ ዓንተወይ ቦታ። ኣብኡ ዓፋር ዝዓጠቑ ነይሮም እዮም ምስኡ ምስ ደርጊ። ስለዚ እቲ ህዝቢ ኣብዚ ደው ኣቢልና ንጢዖ ንዕዲ እንዳኸድና ከለና ሲ ንዕዲ እንዳኸድና ከለና እቲ ህዝቢ ጠጠው ኣቢልና። ስለምንታይ ጠጠው ኣቢልና እንድሕር ኢልኪ፣ ንሕና ኣሕዋት ንኣሕዋት ክንዋጋእ የብልናን። እቲ ህዝቢ ዓፋር ከዓ ነቒሑ ድሮ ድሮ ናይቲ ሰውራ ምንቅስቃስ ተረዲእዎ ሲ እቲ ብትሕቲ ፀላኢ ነበረ እውን ከይተረፈ እቲ ንቕሓት እንታይ እዋኑ ክጎስሞ ስለ ዝጀመረ ንሕና ምስ ኣሕዋትና ኣይንዋጋእን ኢና፣ መገዲ ክነሕልፈኩም ኢና፣ ምሳኹም ኣብ ጎንና ኣለና ኢሉ ነቲ ድፋዕ ገዲፍዎ። ፅቡቕ። ድፋዕ ስለ ዝገደፎ ንዕዲ መጥቃዕቲ ዝተሓስበ ኣብኡ ተሓዲሩ ማለት እዩ። ስለምንታይ እቶም ላዕለዎት ሓለፍቲ በዓል ካሪካረ ዘለዎም ነዚ ምርድዳእ ክገብሩ ግዜ ስለ ዝተወስደ ኣኼባታት ክገብሩ። በቃ ብድሕሪኡ ዕለት 20 ወርሒ ኖ ዕለት 7 ኢና ዝብለክ ዘለኹ እዚ ዕለት 7 ወርሒ 3 91 እዩ ዘጋጥም ዘሎ ናይ ካብ ጢዖ ንብገሰሉ ዘለና ማለት እዩ። ብድሕሪኡ ኣብ መገዲ ምስኦም ክንረዳእ ሓዲርና። ዕለት 8 ግን መጥቃዕቲ ተጀሚሩ ማለት እዩ። ኣበይ መጥቃዕቲ ተጀሚሩ ሕጂ ብጭቡጥ? ዕዲ ጎልጎል እያ ልክዕ ከም ጢዖ። ኣብ ጢዖ ነናእሽቱ ብካምሲን ዝተኣከበ ሑፃ ኣሎ ኣብ ጢዖ። ኣብ ዕዲ ግን ቁሩብ ፍልይ ዝበለ ነናእሽቱ ጎቦታት ኣለዋ። ነናእሽቱ በቃ ከምዚ ምሻሎ በቃ ጎቦ ክትብለን ኣይትኽእልን ኢኻ። ነናእሽቱ ከምዚ በቃ ብኸምኡ ዝተሓፀረት ከባቢኣ ነናእሽቱ ኣለዋ ማለት እዩ። ስለዚ ኣብዚ ሓያል ግጥም ተኻይዱ፣ ሓያል ግጥም ኣብቲ ጎልጎል ታንክ ብታንክ። ስለምንታይ እቲ ኣጋር ሰራዊት ብድሕሪት እዩ ኮይኑ እምበሪ ናብኡ ንጎልጎል እውን ክኣቱ ስለ ዘይክእል ታንክ ብታንክ ግጥም ተገይሩ። ኣብዚ ፀላኢ ሰለስተ ታንኪ ሒዙ ይሃድም ማለት እዩ። ክልተ ተቃፂለን፣ ክልተ ቃፂሉ ሓንቲ ከዓ ጥዒቲ ገዲፉ ሽዑ ካብቲ ሃዲሙሉ ዝነበረ ከዓ መሊሹ ይሃድም ማለት እዩ። ኣብ ሰዓት እዚ ህዝቢ ዓፋር ድርዒ ኮይኑኩም ኣሎ ማለት እዩ። እወ፣ ኣብዚ እዋን እዚ ህዝቢ ዓፋር ኣብ ጎንና ሰውራ እንተኸፈአስ ምስ ፀላኢ ዘይተሓባበር ኮይኑ ምሳኻ ዝተሓባበር ብዙሕ ኣሎ። እቲ ሓፋሽ ውድባት ነቒሑ ዝፀንሐ ትሕቲ ህዝባዊ ግንባር ከከይዱ ዝውድቦ ነበረ ምሳኻ እዩ። እቲ ገለ ክፋል ግን ሰኣን ፍላጥ እውን ምስ ፀላኢ ኣብ ትሕቲ ፀላኢ ስለ ዝፀንሐ እዩ እምበር ፈትዩ እውን ኣይኮነን ወይ ሕማቕ ስለ ዝኾነ ኣይኮነን። ስለዚ እዚ ግን እንዳተረድኦ ምስ መፀ እውን ናባና ክኣቱ ጀሚሩ ማለት እዩ። ስለዚ ምትሕባር ናይ ህዝቢ እውን ጀማሂር ኣቐዲሞም ዝወደብዎም ስለ ዝነበሩ ኣብዚ ናይ ማይ ይኹን ናይ መገዲ ናይ ምሕባር ዝለዓለ እጃም ነይርዎ ህዝቢ ደንከል ማለት እዩ። ሕጂ ዕለት 8 እዩ ናይ ዕዲ መጥቃዕቲ ዝግበር ዘሎ። ዕለት 8 ወርሒ 3። እወ፣ ታንክታት ፀላኢ ምስ ተቃፀላ ሰለስተ ገዲፉ ፀላኢ ሰለስተ ታንክታት ሒዙባ ይሃድም። እቲ ዝተረፈ ብኮልቦ ዲሰሎ ይጠፍእ። ብኮልቦ ዲሰሎ በቃ ኣብቲ ክቱር ፅምኢ። በርከ ካብ ሓደ ቦታ ናብ ሓደ ቦታ ክትከይድ ከለኻ እንተወሓደ ናይ 80 ኪሎ ሜትር ኢኻ ማይ ትረክብ። ኣብ ገሊኡ ናይ 60፣ ኣብ ገሊኡ ናይ 40፣ ኣብ ገሊኡ እውን 100ን ገለን ትኸደሉ ኣሎ። ስለዚ እቲ ካብ ዕዲ ዝተደምሰሰ ሰራዊት ብምሉኡ ብኮልቦ ዲሰሎን ብጥይትን ጠፊኡ ማለት እዩ። ሽዑ ንሕና ምስ ከድናዮ ደድሕሪኡ ምስ ሰዓብናዮ ክልተ ቃፂሉ ሓንቲ ጥዒቲ ገዲፍልና ከዓ ይሃድም ማለት እዩ። ባዕሉ እዩ ቃፂልዎን። ባዕሉ ቃፂልዎን። እወ፣ እተን ኣብ ዕዲ ተቃፀላ ብናህና ታንከኛ እየን ተቃፂለን። ብፀረ ታንክ ኹን ብኣርቢጂ ኹን ብታንክታት። እተን ገዲፍዎን ዝኸደ ሒዝዎን ዝሃደመ ግን ንዐን ከዓኒ እተን ክልተ ቃፂልዎን ሓንቲ ከዓ ገዲፍዋ ከይዱ ማለት እዩ። ስለዚ ኣርባዕተ ታንኪ ተማሪኸን፣ ሓሙሽተ ተቃፂለን፣ ብርክት ዝበለ ኣፅዋር ድማ ተማሪኹ። ኣብዚ እውን ንሕና ከም ክሳራ ሓደ ስዉእ፣ ትሽዓተ ውጉኣት፣ ሰለስተ ታንክታት ከዓ ተሃሪመናና ማለት እዩ። ክህረማ ከለዋ ግን ኣይተቓፀላን። ጋራጅ መፂኦም ይዕርዮም ኣብ ስራሕ ኣብ ስራሕ ኣትዮም ማለት። ኣብዛ ናይ ዕለት 3 ወርሒ 8 1991 ህዝባዊ ግንባር ኣብዚ ሰዓት እዚ ደሓን ዝኾነ ምትሕብባር ሂቡ፣ እቲ ዕጥቅን ዋላ እቲ መግብን ደሓን ዝኾነ ተስፋ ረኺቡ ኣሎ። ድሕሪኡ ጉዕዞ ናበይ ኣቢሉ? እወ፣ ሕጂ መግቢ ደሓር ክንመፆ ኢና። በቃ ካብ ፀላኢ ስቃጥላ ተረኺብካ እሱ መግብኻ እዩ እምበር ንሕና ዝተማላእናዮ መግቢ የለን። ኮረሾ ኢና ተማሊእና መፂና። ኮረሾ እወ፣ ግሪሲኒ ከዓ ሰሪሑ ነይሩ እቲ ውድብ። ግሪሲኒ ሰብ ብነቐዝን ዋላ ማህሚኑ ብፀሓይን ገለመለ ማንካን ሽታ ገይሩ ነይሩ። ህዝባዊ ግንባር እዩ ግሪሲኒ ሰሪሑ። እወ። ኣበይ ቦታ የፍርዮ ነይሩ? ኣብ ደጀን ተሰሪሑ በዓል ኣዴታትና ማለት እዩ። እሰን ሰንኪተን ነቲ ኮረሾን ነቲ ገለን ይሰዳልና እሞ ሽዑ ይዕደለካ። ኣብ ቋፂርካ ትሕዘን፣ በቃ ማይ ጌርካ በፅቢፅካ ትበልዐን ማለት እዩ። ፈውሲ ሞት እየን። ፈውሲ ሞት። እዚ ሕጂ እዩ ተበጊስዎ ነዚ ኹናት እዚ ህዝባዊ ግንባር። ሕጂ መዓስከር ክትድምስስ ከለኻ ግን ከምዚ ኣብ ገሊኡ ጀዛን ኢና ነውፅኣሉ ነርና። ጀዛ እንታይ ማለት እዩ? ክዳን ትረክብ፣ መግቢ ትረክብ። እወ፣ ማለት ጀዛን ከም ዝኣተኻ ማለት እዩ። እወ፣ ማለት ሕጂ ንሕና ሒዝናዮ ዝተበገስና የለን። ኮረሾ፣ ግሪሲኒ ነቐዝ ዘለዎ ገለ ሒዝና ተበጊስና። በርከ ኣብኡ ክትስንክት ኣይትኽእልን ኢኻ፣ መገዲ ሑፃ እዩ፣ ዕንጨይቲ የለን። ኩሉ መግብናሲ ምሳና እዩ። ሓይልታት ኣብ ማካይን ንፀዓን፣ ነፋሪት ተሃሪማቶ ምስኡ ጠፍእ። በቃ መሪር፣ በቃ ማለት ናይ መወዳእታ ህሞት። እቲ ኣብ ደንከል ዝፀናሕክዎ ናይ 4 ወርሒ ናይ ገለ ዝኸውን ውግእ ክንድቲ ዝሓለፈ ሙሉእ ዓመታት ዝተጋደልክዎ ናይ ደንከል ይመርር። በቃ ናይ ደንከል ይመርር። ዝኸበደ 4 ወርሒ። በቃ 4 ወርሒ እዚአን ኣዝዩ ፈታኒ። በቃ ወይ ትዋጋእ ኣለኻ፣ ወይ ኣብ ሳጃ ኣለኻ፣ ወይ ኣብ ዶሮና ኣለኻ፣ ወይ ኣብ ምንቅስቓስ ኣለኻ። በቃ ካብዚኣ ሓሊፋ የላን ካልእ። ትንፋስ ዝበሃል የለን። ንወዲ መስርዕካ ኣይተለልዮን ኢኻ። ዓይኑ ጥራይ ዝረአ። ብሳጃ ማለት እዩ። ብድሕሪኡ ዕለት 21 ወርሒ 3 91 ንኣፋምቦ ኢና ንኸይድ። ኣፋምቦ ሓደ ሻለቃ ናይ ብርጌድ 26 ምስ ገለ ዕጡቓት ነጭ ለባስ ናይ ዓፋር ከም ዘለዉ ተሓቢሩ ማለት እዩ። ብድሕሪኡ ከም ዘለዉ ስለ እተሓበረ፣ ጸላኢ ግን እንታይ ገይሩ? ንብረቱ ገዲፉ፣ ንብረቱ ገዲፉ ሃዲሙ ማለት እዩ። በቃ ገሊኡ እንዲድዎ፣ ገሊኡ ገዲፍዎ ከይዱ ሃዲሙ። ስለዚ ዕለት ይቕረታ፣ ይቕረታ ንኣፋምቦ፣ ኣብ ኣፋምቦ ክንብገስ ከለና ሓደ ሻለቃ ናይ ብርጌድ 26 ምስ ገለ ዕጡቓት ነጭ ለባስ ዓፋር ከም ዘለዉ እዩ ተሓቢሩ። ዕለት 14 ወርሒ 3 91 ንኣፋምቦ ተበጊስና። ተረዲኣትኪ? 13፣ እወ። ሕራይ። ተበጊስና ማለት እዩ። ዕለት 15 ድማ ተታሒዛ። ኣፋምቦ ትሕቲ ቁፅፅርኩም ኮይና። ኣብ ትሕቲ ቁፅፅርና ኮይና። ስለዚ ብድሕሪኡ ኣብ ዝጥዕም ቦታ ንፀላኢ፣ ፀላኢ ንዕዲ ከምልስ ይብገስ ኣሎ ስለ ዝተባህለ፣ ኣብ ጉምጉም ዝተባህለ ቦታ፣ እታ ዓፋር ፀኒሖምና ዝበልኩኺ፣ ናብኡ ተመሊስና። ስለምንታይ? ኣብዚ ቦታ እዚ ኮንካ ንምውዳብን ሓይልኻ ንምጥንኻርን፣ በዓል ዕዲ መከላኸሊ ስለ ዘይብሉ ማለት እዩ። ስለዚ ኣብዚ ውግእ እዚ ሕጂ ብዙሕ ውግእ ኣይነበረን፣ ጥራይ ሓንቲ ቶዮታ ብፈንጂ ተሃሪማህና ማለት እዩ። ደብዳብ ሄሊኮፕተር ከዓ ብፃዕቂ ነይሩ ማለት እዩ። ብዙሕ ፈንጂ ፃዊዶም እዮም ከይዶም። እወ። ሕጂ ሶሪ፣ ኣብታ ፀሓፋ ገልቢጠያ። እወ። እዛ ውግእ ኣፋምቦ እወ። ቅድሚ ዕዲ እያ ትመፅእ። ኣሃ። ደሓን ነጊረክ፣ እወ። እወ፣ ተረዲኣትኒ ኣላ። እወ፣ ቅድሚ ዕዲ እያ ትመፅእ። ሽዑ እወ። ናብ ዕዲ ኢና ንኸይድ ማለት እዩ። ሕራይ። ተረዲኣትኪ? እወ፣ ኣብዚ ኸዓ ደብዳብ ነፈርቲ ጀሚሮም ኣለዉ። ዋ፣ ኣብዚ ሕጂ ደብዳብ ሄሊኮፕተር እወ። ነፈርቲ ጀሚረን ኣለዋ። በቃ ጀሚረን ኣለዋ። ኣብ ዕዲ ክንዋጋእ ከለና እውን እወ። እዚ ኩሉ ሰብ ለሚዱ እንዳኣተወ ከሎ ሄሊኮፕተር በቃ ከምዚ ኢልካ ዋላ ነቲ ፓይሎት እንዳረኣኻዮ መፂኡ መዓት ደብዳብ ገይሩ፣ መውጋእቲ፣ መስዋእቲ እዞም ዝበልኩኹም እውን እወ። በታ ሄሊኮፕተር ተሰዊኡ እዮም። እዚኣ እውን ርስያ እያ ነይረ ማለት እዩ። ምስታ ናይ ዕዲ ኢኺ እዚኣ ትእትውያ ማለት እዩ። እወ። ኣብ ኣፋምቦ ግን ዋላ ሓንቲ ክስታይ ኣይነበረን። ደብዳብ ገይሩ ጥራይ በቃ ፃዕቂ ደብዳብ። ሽዑ ንጉምጉም ተመሊስና ኣብኡ መከላኸሊ ሒዝና ማለት እዩ። ድሕሪኡ ውግእ ኣርዓኖ በራሕለ እዩ። እወ። እዚ ድሕሪ 6 መዓልቲ ናይ ኣፋምቦ እወ። ዕለት 21 ወርሒ 3 1991 ሕጂ እወ። ንኣፋምቦ ገጽና ንኸይድ ኣለና ማለት እዩ። ውግእ መዓስ ተጀሚሩ እንድሕር ኢልክኒ፣ እወ። ወርሒ 2፣ ዕለት 2 እወ። ወርሒ 4 1991 ከዓ ናይ ኣርኣኖ ውግእ ኮይኑ ማለት እዩ። ኣብዚ ጸላኢ ሙሉእ ዓቕሙ ሒዝዎ መጺኡ። ቀምሓረ ዝነበረ ሓይሊ ቶታል ናባኹም እዩ ግዒዙ። ደሓን፣ እወ፣ እንዳጠቐስኩልኩ ክመጽእ እየ። ሕራይ። እንዳጠቐስኩልኩ ክመጽእ እየ። ጸላኢ ናይ ክፍለ ጦር፣ ሓምሻይ ክፍለ ጦር ሞተራይዝ፣ ናይ ጸላኢ ሓምሻይ ክፍለ ጦር ሞተራይዝ፣ 501፣ 502፣ 116 ታንከኛ ብርጌድ፣ 36 ታንክታት ዘለዎ፣ 10 PTR ዝበሃላ ዓይነት ታንክ ዘለዎ እወ። ሒዙ ሓያል መከላኸሊ ገይሩ። ነዚ ንምድምሳስ እዩ ሕጂ እቲ ሓያል ውዳበን መጽናዕትን ተገይሩ ማለት እዩ። ነቲ ተረፍ መረፍ ዝነበረ ድማ ስጋብ ነብሮ ዝበሃል ጎቦታት ኣሎ ናብ ኢትዮጵያ ዘጸግዕ። እወ። በቃ ማለት ማይ ዘለዎ ብላዕሊ፣ ጫካ እዩ። እወ። እንስሳታት ዘለዎ ነብሪ ገለመለ ገለ ዘለዎ እዩ። ስጋብ ኣብኡ ተዘርጊሑ። ኣብዚ ሙቐትን ብርቱዕ ናይ ካምሲን ቦታ ኣለዎ ንብሎና ጫካ ኣሎ ማለት እዩ። ንኢትዮጵያ፣ ናይ ኢትዮጵያ እዩ ዝብለክ ዘሎ፣ ንኢትዮጵያ ዝገምግም ማለት እዩ። ሕራይ። ጫፍ ዶብ እዩ። ጫፍ ዶብ እዩ። እወ። ኣብዚ ጸላኢ ንሕና ዝኾነ ኣንፈት ስኢንና መጽናዕቲ ዝነግረካ ኹን ጸላኢ በይኑ ሒዙ ኣሎ ዝነግረካ። ስለምንታይ ጎልጎል እዩ። መጽናዕቲ ክትገብር ኣይትኽእልን ኢኻ። ስለያ ናህና ግን ብምሸት ኣትዮም ክልተ ወተሃደራት ካብ ውሽጢ ኣትዮም ማሪኾም። ነቲ ሓደ መንጠርጠር ምስ በለ ቀቲሎሞ። እወ። ነቲ ሓደ ከዓ ሒዞሞ ወፂኦም። እወ። ኣቀማምጣ ናይ ጸላኢ፣ ሓይሊ ናይ ጸላኢ ንሱ እዩ ዝነግር ሕጂ። ናይ ገባር ሓበሬታ፣ እወ። ገለ ስእሊ በካ እንድዩ፣ ግን ሙሉእ ጌጋ እዩ ዝበካ። ስለምንታይ? 10 ታንክ ተሪኦም 100 ታንክ ርኢና እዮም ዝብሉ። እወ። ናይ ምግናን ባህሪ ኣሎ። ዋላ ብሳሕል ከለና እውን እወ። ከምኡ ሓበሬታ። መገዲ 5 ሰዓት ከላ ኣብዚኣ፣ ኣብዚኣ ኣብሉኻ። ሕጂ እወ። ከምኡ ምሻ ቀሪብካ ናይ ምግላጽ ባህሪ ኣሎ። እወ። ከምኡ ንምግናን ከዓ፣ በንጻሩ ከዓ ንምግናን ከዓኒ፣ ጌጋ ሓበሬታታት እውን ነይሩ እዩ ማለት እዩ። ስለዚ ውድብ ህዝባዊ ግንባር ግን ካብ ውሽጢ ጸላኢ ሰባት ማሪኹ ነቲ ሓበሬታ ረኺብዎ ማለት እዩ። በዓል ማና ዝበሃሉ፣ እ? ክፈልጥ ክኢሉ። እወ። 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 ሕጂ እዚ በቃ ሓይልና ተወሲኹ እዩ። በጀካ እቲ መጀመርያ ክንብገስ ከለና ዝበልኩኹም እወ። ሓይሊ ተወሲኹ ኣብዚ ናህና ሕጂ። ስለምንታይ? ቦጦሎንታት መጽየን። እወ። ጸላኢ እውን እናሓየለ እዩ ዝመጽእ ዘሎ ማለት እዩ። እወ። ስለዚ ኣብዚ ሓያል ታንክ ብታንክ ውግእ ኣጋር ብኣጋር ሙሉእ ጽንዓት ዝሓትት ውግእ ተገይሩ ማለት እዩ። ስለምንታይ? ኣርዓኖ ክትበሃል ከላሲ እወ። ኣብ መንጎ ክልተ ዝተጎቦ ዝተቐርቀረት እያ። ካብቲ ክንዋግኣሉ ዝፀናሕና ከዓኒ ቅርፂ መሬት ዝተፈልየ እዩ። ስለምንታይ ናብ ኢትዮጵያ ገፅና ንቐርብ ስለ ዘለና እቲ ጎቦታት ናይ ኢትዮጵያ ይፅጋዓና እዩ። ስለዚ ኣብዚ ሓያል ውግእ ተኻይዱ ታንክ ብታንክስ ኢድ ንብኢድ ተኣታቲና። ኦፕሬተር ኣሎ ወዲ ኩመል ዝበሃል፣ ሚካኤል ገብረ መድህን ዝበሃል ኣሎ፣ ናይ ወዲ በላይ፣ እዚ ኮሎኔል ወዲ በላይ፣ ወዲ በላይ እዩ ዝመርሓና ነይሩ ኣብዚ ውግእ እዚ። ብጣዕሚ ከየድነቕክዎ ክሓልፍ ኣይደልን። ንፉዕ ተዋጋኣይ፣ ንፉዕ ወዳባይ እዩ። ነዚ ኩሉ ኩናት እውን እሱ እዩ ዝመርሖ ነይሩ ማለት እዩ። ነቲ ሜካናይዝ ዝምልከት ኣብ ርእሲኡ በዓል ቻይንስ ነይሮም፣ በዓል መኮንን ገብረኣብ ነይሮም፣ ስዉእ። እዚኣቶም ኮይኖም እዮም ነቲ ውግእ ዝመርሕዎ ነይሮም። ስለዚ ሚካኤል ገብረመድህን ወዲ ኩመል ኦፕሬተር ናይ ወዲ በላይ እዩ። ዋ እዛ ትኪ ተውፅእ ዘላ ህረማ ኢልኒ። ዋ እዛ ጥቓና ዘላ ወ ኣነ ናህና ይመሲልኒ። ሽዑ ተረኣኻስ ካብ 100 ሜትሮ 150 ሜትሮ ዘይበፅሕ ታንኪ። ሽዑ ብናይ ኩሉ ሰብ ፃዕሪ ተሃሪማ ተቓፂላ ማለት እዩ። ሕጂ ማለት እንካን ሃባን እዩ ነይሩ፣ ኢድ ብኢድ ከዓ እዩ ነይሩ ማለት እዩ። ቀረባኹም ኢኹም ትርእይዎ። ቀረባ እዩ ነይሩ። ኣብዚ ፀላኢ ክሳርኡ ክንደይ ነይሩ ምስለኪ? 21 ታንክታት፣ ሰለስተ ኣምፊብያን፣ መዳፍዕ ረሻሽ ከይተረፈ ተማሪኹ ማለት እዩ። ስለዚ ናህና ክሳራ ከዓኒ ብወገን ታንከኛ ማለት እዩ። በቲ ሜካናይዝ ወይ ክንብል ከለና ኮይንካ ክልተ ስዋኣት ነይሮምና፣ ኣርባዕተ ውግኣት፣ ሓንቲ ታንክ ተሃሪማ ግን ኣይተቓፀለትን ማለት እዩ። ኣብ ኣርዓኖ ማለት እዩ። ኣብ ኣርዓኖ። ኣብ ሰዓት እዚ ሓይሊ ፀላኢ ዳርጋ ሙሉእ ብሙሉእ እንዳተዳኸመ እዩ ዝኸይድ ዘሎ። እወ፣ እቲ ምሳና ዝገጥም ዘሎ ይዳኸም ኣሎ። ግን ይኣትዉ ኣለዉ። ሕጂ ክገልፀልኪ እየ። ሕራይ። ብድሕሪ እዚኣ ውግእ ዋደ እዩ። ውግእ ዋደ ዕለት 31፣ ዕለት 31 ወርሒ 3፣ እወ፣ ደሓን፣ 91 ፀላኢ ንመን ኣምፂእዎ? ንክፍለ ጦር 17 ካብ ኣስመራ ኣምፂእዎ። ዕለት 31 ወርሒ 3 91 ድሮ ክንዋጋእ እናቐረብና ከለና ማለት እዩ። እምበር እቲ ዕለት ሓሊፍና ኣለና፣ ጆ ደሓን ተረዲኡኒ ኣሎ። ሕጂ ኣብ ዋደ ኣድልዲሉ ናይ ሞትን ሕያትን ውግእ ክገብር ውድእ። ስለምንታይ? ዋደ ከዓ ክሳድ እያ። ኣብዚ ግን ድሕሪ ናይ ኣርዓኖ ትኽ ኢልና ቀፂልና ኣብኡ ከለና ኢና ንኣትዎ ማለት እዩ። በቃ ዕለት 2 ወርሒ 4 ዘሎ ዕለት 3 ዕለት 4 ሲ ኣብ ውግእ ኣቲና ዋደ ማለት እዩ። ኣብዚ ፀላኢ ካብ ኩሉ ግንባራት ካብ ኣስመራ እውን ኣምፂኡ ስለ ዝነበረ ሓያል ግጥም እዩ ዝገብር። ሓያል ግጥም ስለ ዝገበረ ይኣብየና ማለት እዩ። ብፍላይ ሓንቲ ታንኪ ኣብ ክሳድ ነይራ። እቶም ሃንደሳ መፂኦም ንዓ ህረማ ብሉኒ። እታ ታንኪ ትቃፀል ማለት እዩ። እታ ኣብ ክሳድ ኮይና ክትብለና ዝፀንሐት ማለት እዩ። ፀላኢ ካብ ኣንፃሩ ኣብኣ ኮይኑ ክትኩስ ስለ ዝረኣየ ክዕ ኣብታ ጥቓይ ቦምባ ናይ 122 ዓልዩ ማለት እዩ። ርእሰይ ይህረም ማለት እዩ። ኣነ ርእሰይ ተሃሪመ ንኣፋምቦ ይኸይድ ማለት እዩ። ኣፋምቦ ሕጂ መበገሲ ሕክምና ኣበይ ጌርና ኣለና? ኣፋምቦ እቲ ዝኸበደ ሕክምና ማለት እዩ። ሰብ እንድሕር ብርቱዕ መውጋእ ተወጊኡ ንኣፋምቦ ኸይድ። ኣብቲ ቅድሚት ከዓ ነናእሽቱ ከዓኒ ናይ ኣጋር ሓኪም ዘሰነየ ከዓኒ ነናእሽቱ ሕክምና ኣሎ። ስለዚ ውግእ ዋደ ክጅመር ከሎ ኣብቲ ስጋብ ድዛዘም ኣለኹ ማለት እዩ። ግን ኣብ መንጎ ሓንቲ መዓልቲ ክልተ መዓልቲ ክትተርፋ ከላ ማህረምቲ ርእሲ ኣጋጢምኒ ኣነ ንድሕሪት ኸይድ ማለት እዩ። ስጋብ ባፅዕ ክትከይድ ኢኻ ተባሂለ ግን ኣይከይድኒ፣ ኣነ ካብዛ ቦታ ኣይከይድኒ ኢለ ኣብታ ቦታ ፀኒሐ ኣብቲ ውግእ ከዓ ኣርኪበ ማለት እዩ። ሕጂ ውግእ ዋደ ብታንክታት ክህጀም ከሎ ብሳልሳይ ብራብዓይ እንዳኸዳ ታንክታት ናህና ንፀላእ ንሃርመን ነርና። ዋላ ናይ ፀላእ ብከምኡ እንዳኸዳ ከለዋ ሲ ኣርኪብካ ብተኹሲ ምንቅስቃስን ጌርካ ኣብዚ ኸዓ ብልጫ ናይ ሜካናይዝ ናይ ኣጋር ሓይልታት ናይቲ ፀረ ታንኪ ናይ ኩሉ ምውሃድ ዘምፅኣሉ ወይ ከዓ ዝተራእየሉ ቦታ ነይሩ ክንብል ማለት እዩ። ናይ ኣጋር ምውሃድ፣ ናይ ሜካናይዝ፣ ናይ ኩሉ ጸረ ታንኪ ምውሃድ ዝነበረሉ፣ ጽንዓት ዝነበረሉ ቦታ ኢልና ክንጠቕሶ ንኽእል ማለት እዩ። ስለዚ ዕለት 4 ወርሒ 4 91 ንዕዲ ሙሉእ ሙሉእ ተቖጻጺርናያ ማለት እዩ። ንዕዲ ምስ ተቖጻጸርናያ ጸላኢ ኣብ መንጎ ነቲ ብኡ ነበረ ሰራዊት ማይ ወዲኡ ብሄሊኮፕተር ገይሩ ማይ ኣምጺእሉ ነይሩ። ማይ የለን። ካብ ዓሰብ ኢኻ ከተምጽእ ወይ ካብ ገለ ከተምጽእ። ነዚ ኩሉ ዝእክቦ ነበረ ሰራዊት ካብ ሄሊኮፕተር ገይሩ የብል ነይሩ። ግን ብሄሊኮፕተር ማይ ኣምጺኡ እውን ከድሕኖ ኣይከኣለን ማለት እዩ። ጸላኢ ትሽዓተ ታንኪ፣ ሓንቲ ኣምፊብያን፣ ሓደ ዙ 23፣ ብርክት ዝበለ መካይን ነዲደንኦ። ዝተማረኻ ኸዓ ሰለስተ ታንኪ ማሪኽና፣ ሓደ 122፣ ብርክት ዝበለ መካይን ተማሪኸን። ብወገንና ዝነበረ ክሳራ ኸዓ ሓደ ስዉእ፣ 13 ውጉኣት ነይሮምና። ሓንቲ ማእከለይቲ ዚል ምስ ብረታ 37 ሚሊ ሜተር ጽዒና ነበረት ድማ ናህና ተቓጺላ ማለት እዩ። 37 ሚሊ ሜተር ማለት ጸረ ነፈርቲ ማለት እዩ። ብሄሊኮፕተር ዝመጸ ማይ ጸላኢ ንሰራዊቱ ዘምጽኦ ንኽትማርኽዎ ወይ ንኽትምንዝዕዎ ዝተገብረ ተኽእሎታት ነይሩ ዶ ሽዑ? ኖ፣ ኖ፣ እሳ ሕጂ ድሕሪት እንድያ ተቐምጦ። እቲ ኣብቲ ውግእ ኣይትኣቱን እያ እኳ። ካብቲ ውግእ ናይ 5 ኪሎ ሜተር፣ 6 ኪሎ ሜተር ድሒራ እሞ ተምጽኦ፣ ሽዑ ብቦጥ ትመጽእ። ክመጽእ ከሎ ኸዓ እዚ ኣብ ጎማ እኳ እዩ ዝመጽእ። ከምዚ ሬንኮት ዓይነት ዕሹግ ጎማ ደርብያቶ እያ ትኸይድ እሳ። ስለዚ ኣብኡ ጠጠው ትብለሉ እውን ኣይነበረን ማለት እዩ። ስለዚ እዚ ውግእ ናይ ዋደ ተሪር እዩ ነይሩ። ንዓይ እውን ብኣካል ማህረምቲ ርእሲ ዘጋጠመኒ ኩነታት እዩ ነይሩ ማለት እዩ። ሕጂ ድሕሪኡ ናበይ እዮም ዝኸዱ ሕጂ? በዓል ጋሕረ፣ በዓል ደርብ፣ ደርብ ጋሕረ ዝበሃል ቦታ። ድሕሪኡ ጉዕዞ ንደርብ በዓል እዚ ጋሕረ ዝበሃል ቦታታት ቀጥታ ዕለት 4 ዋደ ምስ ተታሕዘት ጉየ ኸውን። ኣብ ደርብ ምስ በጽሐ ግን ናይ ሚካኤል ገብረመድህን ዝበሃል ሌኒን ጸላኢ ፈንጂ ገይሩሉ ጸንሕ እሞ ኣብኡ እታ ታንኪ ትህረም ማለት እዩ። ስለዚ እቲ መገዲ ተዓጽዎ ማለት እዩ። ንቕድሚት ክንሓልፍ ኣይንኽእል፣ በጀካ ንድሕሪት ማለት እዩ። ጸላኢ ነቲ ኩነታት ቅድሚት ንኸይትሓልፉ ሙሉእ ብሙሉእ ብፈንጂ ገይሩ ጋሪዱኩም ዘሎ። ፈንጂ ገይሩሉስ እታ ታንኪ ተቓጺላ። ተባ ይቕረታ፣ ፈንጂ ገይሩሉስ እታ ታንኪ ተሃሪማ። ሕጂ ምስ ተሃርመት ስጋብ ዕሬኻ ተውፅኣ ከዓኒ እቲ ቺንጎልኣ ወይ እቲ ሰንሰለት ተበቲኹ። ንሱ ዕሬኻ ስጋብ ተውፅኣ ሕጂ ግዜ ይረክብ ጸላኢ ማለት እዩ። ስለዚ ከምኡ ገይሩ እውን ዓንቂፍና ናይ ሓደ መዓልቲ ናይ ክልተ መዓልቲ ምስንኻላት ተገይሩ ማለትሲ ክቕጸል ኣይተኻእለን። ጠጠው ኢሉ እቲ ኲናት። ሽዑ ግን ጋራጅ ይዕርዮም። ናበይ ንኸይድ ማለት እዩ? ናብ በይሉል። እሳ ተዓርያስ ወፅያ፣ ግን ኣይተቓጸለትን። ሽዑ ንእግሪ በይሉል ማለትሲ እግሪ በይሉል ዘይኮነሲ ንበይሉል ንኽንኣቱ በዓል ጋሕረ ዝበሃል ቦታ ኣሎ፣ ዓርኮብኮባይ ዘለዎ። በቃ እሱ እዩ ቅድም ምስ ረኸብካዮ ድሓር ኢኻ ንበይሉል ትኣቱ። ብሙሉእ እሱ ስፓርታኪያ ዝበሃል ኣንድ ለ10 ማለት እዩ። እዚ ኣንድ ለ10 እንታይ ማለት እዩ? ሓደ ን10 ማለት እዩ። እዚ እወ ንዕኡ ምፅዎ ሕጂ ካብዚ ምፅዎ ኣብኡ ፅኒሕልና ማለት እዩ። ኣብኡ ናይ ኣጋር ዘለዎ ዝበዝሐ ማለት እዩ። ናይ ኣጋር ናይ ገለ ዘለዎ ኣብዚ ስታይ ይብል። እተን ታንክታት ከዓኒ ነቲ ኣጋር ክድምስስኦ ስለ ዘለዋ እንዳኣተዋ ከለዋ በዓል ዓብድራሕማን ዝበሃሉ ነይሮም መራሕቲ ሓይሊ ናህና ኣብኣ ይስዋእ ማለት እዩ። ንፉዕ ዓብድራሕማን ካብቶም ኣብ መጓዓዝያ ምስ ኣቦይ ዝነበረ ለይትን መዓልትን ኣቦይ ተዓገስ እንዳበለ ዝዝክሮ ሰብ ዝነበረ እዩ። ስለዚ ኣብኣ ተሰዊኡ ማለት እዩ። መስዋእቲ ናይ ዓብድራሕማን ኣብ ምእታው ኣብ በይሉል ድዩ ተሰዊኡ? ብዙሕ ትዝታ እዩ ዝገድፈለይ ንዓይ ማለት እዩ። ሓደ ቆልዓ ነይራቶ ካብ ሳዕድያ ትበሃል ናይ ድምፂ ሓፋሽ ናይ ዓፋር ተዛራቢት ነበረት። ካብኣ ሳዕድያ ትበሃል ነይራ ኣባል ዜና። ካብኣ እዩ ወሊድዋ። እታ ሽም ናይታ ጓሉ ከዓኒ ኤልሳ ኣውፂእላ። ኤልሳ ማለት ኤልሳ ወልደኣብ ትበሃል ነበረት፣ ካብተን ንፉዓት ታንከኛታት ዘፍረይወን ኣብ ባሮንቱ ዝተሰውአት ኣባልና እያ ነይራ። ብሽማ ኣውፂእዋ። ሕጂ ኣብቲ መዓስከራት ምሽ ዝኾነ ገለ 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 ትረክብ፣ ኣብዚ ጀዛን እውን ኢለኪ ነይራ ሓንቲ ወይ ክዳን ትረክብ፣ ገለ ትረክብ። ሕጂ ባምቡላ ናይተን መጋቦ ናቶም ናይ ጦር ናይቶም ወታደራት ከምዚ ባምቡላ ገለ መለ መዚስ ወይ እዚኣ ኸኒ ኤልሳ ጓለይ ኢሉስ ኣብታ ርእሲ ታንኪ ገይርዋ። እታ ባምቡላ ማለት እዩ። ሕጂ ምስ ተሰውአስ እታ ባምቡላ ከይረከባ ነታ ቆልዓ ተሰዊኡ ማለት እዩ። በኣ እታ እቲ ክትብል ከለኻ ናይ በይሉል ሕጂ ኩሉ ግዜ ትስምዓኒ። ዓብዱራሕማን ማለት ከዓ ንፉዕ፣ ውፉይ፣ ብጣዕሚ ኣብ ዕላምኡ ጽኑዕ፣ ብዝያዳ ከዓኒ ዕርክነት ምስ ኣቦይ ዝነበሮ፣ ብጻይነት ምስ ኣቦይ ዝነበሮ፣ ብጣዕሚ ኣድናቖት ዝነበሮ ብርእሲ ኣቦይ ብሓንሳእ እዮም ዝሰርሑ ነይሮም። ለይትን መዓልትን እዩ ብዛዕባኡ ኣቦይ ተዓገስ ከምዚ ኢሉና እንዳበለ ዘዕልለኒ ነይሩ ማለት እዩ። ካብ ኣውቲስታ እዩ ሽዑ ናብ ታንከኛ ኮይኑ መፂኡ። ካብ ኣውቲስታ ናብ ታንከኛ። መብዛሕትኡ ታንከኛ ዝኸውን ናህና ከዓ ካብ መጓዓዝያ እዩ ዝመፅእ ኢለኩም ነይረ። እወ፣ እወ፣ ኣውቲስታ። ስለዚ እወ፣ ሕጂ ኣብኣና መፂኡ በጀካ እቲ መድፋዕጂ ማለት እዩ። መድፋዕጂ ተኾንካ ግድን ኣይኮንካን ካብኡ ክትመፅእ፣ ካብ ሓይልታት እውን ክትመፅእ ትኽእል ኢኻ። ኣውቲስታ ተኾንካ ግን መብዛሕትኡ ግዜ ምስ መጓዓዝያ ምትእስሳር ኣለዎ ማለት እዩ። ስለዚ ኣብዚ በይሉል ኣቲና ዕለት 15 ወርሒ 4 ንበይሉል መጥቃዕቲ ተገይሩ። ፈጺሙ ክሰልጥ ኣይከኣለን። ኣስኬሪ ትበሃል ቦታ፣ ኣስኬሪ ትበሃል ቦታ፣ ኣስኬሪ ይብልዋ እዮም በቲ ቋንቋ፣ ግን ንሕና ኣስኬሪ ንብላ ማለት እዩ። ኣብኡ መጥቃዕቲ ክግበር፣ ስለምንታይ ከም መከላኸሊ ቦታ እያ ተሓሲባ ነይራ። ቁሩብ ብርኽ ብርኽ ዝበለ ከምዚ ዝተቐጸለ ቦታ ኣለዋ። ኣብኣ ኮንካስ ጸላእኻ ንዓ ምስ ሓዘ ፍጹም ምእታው ከሊእና ማለት እዩ። ቀዲሙኩም እዩ ነታ ቦታ። እወ። ኣብዚ ሕጂ ኩሉ ሰራዊቱ እቲ ተረፍ መረፍ ዝሃድም ዝነበረ ኩሉ እዩ ኣኪብዎ። ኩሉ ኣኪብዎ ማለት እዩ። ፍሉይ ኮማንዶ ኣምፂኡ፣ ስፓርታኪያ፣ እዚ ክብለኩም ዝፀናሕኩ። 22 ክፍለ ጦር ኣምፂዎ፣ 21 ክፍለ ጦር ኣምፂዎ፣ ተረፍ መረፍ ናይ ሓምሻይ ክፍለ ጦር ኣምፂዎ፣ መበል 141፣ 26 ብርጌዳት፣ እቶም ተረፍ መረፍ ንበልናዮ ማለት እዩ። ኩሎም ኣምፂዎም ኣብዚ ሓምሻይ ሞቶራይዝ ክፍለ ጦር፣ እቶም ናይ መበል 501፣ መበል 502፣ 503፣ ቀዳማይ ክፍለ ጦር፣ ኩሎም እዚኦም ኣምፂኡ ኣብኡ ናይ ሞትን ሕየትን ውግእ ገይሩ ማለት እዩ። ስለዚ ንሕና ዝገበርናዮ ፈተነ ኣይሰለጠን ንምሓዝ ነታ ቦታ። ንሱ ከዓ ስጋብ ክልተ ሰለስተ ግዜ ዝኸውን ከበድቲ መጥቃዕቲ ገይሩልና፣ ብድሕሬና ጥወ በቲ ዓርኮብኮባይ ገይሩ፣ ዓርኮብኮባይ ነይሩ፣ ብገለ ጥወ ማለት እዩ። ስለዚ ኣብዚ ብወገን ሓይልታት ማለትሲ ከቢድ መስዋእቲ እዩ ዝኽፈል ነይሩ። ክንብገስ ከለና ሓንቲ ቦጦሎኒሲ 200፣ 300 እዮም ነይሮማ። ኣብ በይሉል ስጋብ ዝኹሉ ምርብራብ ግን ስጋብ 30፣ 20 እያ ተሪፋ። እዚ ብርግጽ እየ ነግረኪ ዘለኹ። ማለትሲ ብዓይንና ንሪኦ ነበርና። ውጉእ ምስ ከደ እውን ኣይምለሰካን እዩ። ክምለሰካ ተኾይኑ ከም ረዳት ከዓ እቲ ውጉእ እዩ። ስለዚ በቲ ማይ ጽምኢ፣ በቲ እተን ኣሃዱታት ተዳኺመን፣ ተዳኺመን፣ ኩሉ ሰብ ተዳኺሙ፣ በቃ፣ ኩላ፣ በቃ፣ ኩሉ ሰብሲ ናይ መወዳእታ ኣላሽ፣ በቃ፣ ኣላሽ፣ ኣላሽ ኢሉ። ግን እታ ጽንዓት፣ እታ ጽንዓት፣ እታ ዕላማይ ከይሃረምኩ፣ ናጽነት ኤርትራ ከየምጻእኩስ ከመይ ገይረ እየ ክድቅስ ወይ ከመይ ገይረ እየ ክዕርፍ ብምባል፣ ኣብኣ ኣብ ድፋዕ ኮይኑ፣ ብታ ማእከል ሑጻ ሙሉእ ለይትን ሙሉእ መዓልትን ንዋጋእ፣ ሙሉእ ለይቲ ሕሉ ተጓዲለን እተን ኣሃዱታት። በቃ፣ ናይ መወዳእታ ተጓዲለን ዕረፍቲ ተዋሂቡ። መወዳእታስ በዓል ውጩ እሞ እንታይ፣ ውጩ ኣዛዚ ናይዚ ግንባር። ማካይን ናይቲ ከባቢ ሲ ብሙሉአን ብምሸት ከም ዝኣትዋ ተገይሩ። ሰብ መፂኡ ረዳት ንኽበሃል እዩ። ከምዚ መናውራ ኢኹም ትብሉ? መናውራ እዩ። ሰብ ዘየለ። እወ፣ ሰብ የብለንን። ኣትየን ብመብራህቲ ጥፍኤን ከዓ ተመሊሰን። ስለዚ ኣብ ፀላኢ እንታይ ፈጢሩ? ራዕዲ ፈጢሩ። እዚ ቧዕ ህዝባዊ ግንባር መዓት ሰብ ኣምፂኡ ኣሎ ኣብዚ ኢሉ። እዚ ሓደ ካብቲ ረቂቕ ስልቲ ናይ ህዝባዊ ግንባር። እሱ እዩ ማለት እዩ። ሕጂ ንኸየጥቅዓና እውን ፀላኢ ሓይሊ እትዮም ኣለዉ። ኩሉ ምፅኦሞ። ካብ መዓስ እዩ መብራህቲ ገይሩ ዝኣቱ ህዝባዊ ግንባር ኢሎም ኣብ ስግኣት ዝነበሩሉ እዋናት እዩ ነይሩ ማለት እዩ። ከመይ ሓጊዛትኩም እዛ ስልቲ እዚኣ? ፅቡቕ እሞ እሱ እኳ ይብለካ ዘለኹ ንኸየጥቅዑና ሲ እሱ እውን ዓቢ ተራ ተፃዊቱ እዩ ማለት እዩ። ስለዚ ንሳቶም ሕጂ እንታይ ገይሮም? ብምሉኡ ኣብ ከባቢ ደቀምሓረን ኣብ ከባቢ ኣስመራን ዝነበረ ሰራዊት ኣብ መሬት ደንከል ተሰትዩ። እዞም ኩሎም ክብለኪ ዝፀናሕኩ እቶም ሓያላት ክፍለ ጦራት እዮም። መበል 17፣ መበል 22፣ መበል 21 እዚኦም ንኩሉ ግንባር ጊንዳዕ በልዮ ዋላ ደቀምሓረ ዝተረጋረጉ እዮም። ብምሉኦም ኣብኣ ተሰትዮም ብጥይትን ብኮልቦ ዲሶሎን ማለት እዩ። ስለዚ ክንብገስ ከለና እውን ስጋብ ጢዖ እዩ ነይሩ እቲ ዕላማ። እናጠዓመ እናመቀረ ምስ ከደ ግን ስቕ ኢልካ ስጋብ ዓሰብ ተኣትዩ ኣብ በይሉል በፂሕና ማለት እዩ። ኣብ በይሉል ከዓኒ ነዊሕ ምርብራብ ተገይሩ ዕለት 24 ኣብኣ እንከለና እያ ሕጂ ናፅነት ኣብታ ኣብ በይሉል። ኣነ ሕጂ ተወጊኤ ነይረ ምሽ ባፅዕ ኪድ ኢሎምኒ። ባፅዕ ኣይከይድን እየ፣ ብፆተይ ኣይግድዕን እየ ኢለ ኣብቲ ናይ ደንከል ሕክምና ኣብኡ ተሓኪመ ውግእ ናይዚ በይሉል ሲ ኣለኹ ማለት እዩ። ኣብዚ ናይ ሓደ ሰለስተ ቀነ ገለ እየ ገይረ። ተሓኪምካ ተመሊስካ እዩ? ተሓኪመስ በቃ ኣብዚ ዝብለክ ዘለኹ ውግእ እዚ ናይዚ ክፍለ ጦራት ሲ ኩሉ ኣለኹ ማለት እዩ። በቃ ኣትየ። ንባዕሉ እዚ ክንዕለሉ ዝፀናሕና ስልቲ ናይ መካይን ተሳቲፍካ እዩ? ኩሉ ኩሉ ኩሉ። እወ ሕጂ ኣብዚ ብዙሕ መስዋእቲ ተጋዳላይ ተኸፊሉ እዩ። ብዙሕ መውጋእቲ፣ ብዙሕ ክሳራታት፣ ንማካይን ብዙሕ ብዝሒ ነዲደን ኣብቲ ጎልጎል ብነፈርቲ ብብዝሒ ስጋብ ሓሙሽተ ሽዱሽተ ዝበፅሓ ነፈርቲ ተሃሪመን፣ መድፍዕ ተሃሪሙ እዩ። ከምዚታት ክሳራታት ተገይሩ ሽዑ ኣብዚኣ እንከለና እያ ኣስመራ ተታሒዛ ትበሃል ማለት እዩ። ንሕና 50 ኪሎ ሜትር ኣለና ከምዚኣ ኢልና ንዓሰብ። ኣስመራ ተታሒዛ ምስ ተባህለ ግን ኩሉ ተኹስን ገለመለን ንላዕሊ ብሓባሪ ጠያይት በልዮ ዋላ ብናይ ሓቂ ጥይት ሩክ። ሽዑ ፀላኢ ነቲ ጥይት ናህና ይሰምዖ እሞ እቶም ላዕለዎት ሓለፍቲ በዓል መንግስቱ ከም ዝሃደሙ ገለ ከም ዝሃደሙ ሓበሬታ በፅሖም። ተስፋ ቆርፁ። ንሕና መጥቃዕቲ ጌርና ነዛ ክብለኪ ዝፀናሕኩ ጎቦ ክነጥቅዓ ኢልና ምስ ከድና ሰራዊት ዘየለ። ተጓዒዝና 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 ውርድ ምስ በልና ናብቲ ጎልጎል እዚ ኩሉ ሽሾ ክዋግኣና ዘበለ በቃ ናብ ቀጠልያ እዩ ተቐይሩ እቲ መሬት። እቲ ፃዕዳ ሑፃሲ ኮልቦዲሶሎ ይጥፍእዎ። በቃ ገሊኡ ብረቱ ደሪፉ ዝኸይድ፣ ብረቱ ጎቲቱ ዝኸይድ፣ እንዳጎተትናዮም እንዳበልናዮም ብረቶም እናግደፍና ምስቶም ሓይልታት ኮይንና። ሕጂ እንቶም ሓይልታት ከዓ ማኪና ኢና ኣብ ታንክታት ኢና ንፅዕኖ። ሓደ 20 ገለ ዝኾኑ ትፅዕነልካ እያ። ብኦም ጌርና ንርክብ፣ ብኦም ጌርና እንዳኳለምና ስጋብ ዕለት 26 ሙሉእ ሙሉእ ኤርፖርት ናይ ዓሰብ ተቆፃፂርናዮ ማለት እዩ። ካብኡ እዚ ኩሉ ሓይሊ ታንክታት ዝተማርኻ ገለ ሒዝና እዚ ኩሉ ፅዋራት ተኺልና ንጅቡቲ ንኸይድ ማለት እዩ። ሕራይ። ፀላኢ ሃዲሙ ኣሎ፣ ንጅቡቲ ኣትዩ ኣሎ፣ ኣርክብዎ፣ ገለ ታንክታት ሒዙ ፅዋራት ስለ ዝተባህለ ኣርክብዎ ተባሂሉ። ኣብቲ ዶብ ጅቡቲ ክንበፅሕ ከለና ሚራጅ፣ እዘን ነፈርቲ ናይ ፈረንሳ ከምዚኣ ኢለን መሬት ልዒገን መፃ። ሽዑ ፈረንሳውያን እቶም ናይ ጅቡቲ ወታደራዊ ሓለፍቲ ድማ ይመፁ። እዚ ኩሉ ተጋዳላይ ምስ ረኣይዎ ራዕራዕ ኢሎም እዮም። እዚ ሲ ኣይምለስን እዩ ኢሎም እዮም። በቃ ኣይምለስን እዩ፣ እዚ ቀተልና ኢሎም ብኡየን ነፈርቲ ተላዒለን። በቃ ኩላኻ ጅቡቲ ክድምስሳ እዩ ናቶም እምነት ማለት እዩ። ከላኸሉ እዮም ሓሲቦም። በቃ ማለት ሲ ራዕዲ ነፈርቲ መፅየን፣ ገለመለ መፅየን፣ ፈረንሳውያን መፅዮም። እቶም ናይ ጅቡቲ ሓለፍቲ ዝበሃሉ ከዓ መፅዮም ኣብኡ ተራዲኦም ምስ በዓል ውጩ። ንሕና ሕጂ ከምዚ ኢልና ንሕልዎም ኣለና ማለት እዩ። ኣብ መንጎ ተራዲኦም ንሕና ሰላም ኢና፣ ብጀካ ዕጥቂ፣ ስንቂ፣ ንብረትና ተድዩ ኮይኑ ንኻልእ ንኸደሉ ነገር የለን ተባሂሉ ምርድዳእ ተገይሩ ኣፅዋራትና ዝተማረኸ ሒዝና ብወገን ሚለ ከዓ ንኢትዮጵያ ዝብል ዶ ማለት እዩ፣ በቲ ፅርግያ ማለት እዩ። ብኡ ዝነበረ ኣፅዋራት ገለመለ ኩሉ ተታሒዙ ንዓሰብ ተመሊስና ማለት እዩ። ሕጂ ኣብዚ ናይ ዓሰብ እንታይ ኢና ሒዝና እንድሕር ኢልኪ፣ ስጋብ 59 ዝበፅሓ ታንክታት ሰሊብና፣ 40 ዝበፅሓ ከዓኒ ታንክታት ተቓፂለን ማለት እዩ። ክልተ ሄሊኮፕተር፣ ክልተ ነፋሪት፣ ሓንቲ ሄሊኮፕተር ከዓ ኣውዲቕና ማለት እዩ። መድፍዕ 26፣ ረሻሽ 27፣ ማካይን እዘን ሚሳይል ዝፅዕና 33፣ ሚሳይላት እዚ ፍሮግ ዝበሃል፣ እዚ ፍሮግ ዝበሃል ዓቢ ሚሳይል እዩ። ነፈርቲ ሃርም ዋላ ገለ ሃርም። ኣብ በይሉል ምስ በፃሕና ናይ ተስፋ ምቑራፅ ሰዲድልና ነይሩ። ደብዳብ ነፈርቲ። ካብ መርከብ እምበሪ ካብ ዓሰብ ሰዶ ነይሩ። እዚ ፍሮግ ትብሎ ዘለኻ። ፍሮግ ክሓልፍ ከሎ ቀጥቀጥ ይደብለካ። ዋላ ኣብቲ ከባቢኻ እንድሕር ፍርቂ ኪሎ ሜትር ኪሎ ሜትር ወዲቑ ነዚ ነዚ ትብል መሬት ከም ምቅጥቃጥ መሬት ዓብዪ። ሕጂ በቃ ኣፍና ከፊትና ከምዚ ኢልና ኣፍካ ክፈት ኣፍካ ክፈት ማለት ኢልካ በዘለማድ ባዕሉ ዘምፅኻዮ በርከስ ከምዚ ከይትፀምም ወይ ገለ ትብርትዕ ናይቲ ገለ ተባሂሉ ንሱ እዩ ዝፍረግ። ሕጂ ከባቢ 356 ነይሩ፣ ንእሽተይ ዓበይቲ ማእከላይ ማለት እዩ። ሰብ ስጋብ 50,000 ምዉት፣ ተማረኹ ከዓ ስጋብ 10,000 ይበፅሑ ነይሮም ማለት እዩ። ስለዚ ብወገንና ኣብዚ ሙሉእ ናይ ሜካናይዝ ውግእ 17 ብሉፃት ስዋኣት ከፊልና 58 ውጉኣት ነይሮም ማለት እዩ። 37 ሚሊ ሜትር ዝፀዓነት ማእከለይቲ ዚል ተቓፂላ፣ ኦራል ቦምባን ጥይትን ሒዛ ነበረት ተቓፂላ፣ 122 ሚሊ ሜትር መድፍዕ ብነፋሪት ተሃሪሙ ተቓፂሉ፣ ሓንቲ PMP ናይ ሓይሊ ባሕሪ ተቓፂላ፣ ሓንቲ እውን ተገሊፅያ ነይረ፣ ሓንቲ ቶዮታ ብብልሽት ናይ ኤሌክትሪክ ስታይ ተቢላ ማለት እዩ። ስለዚ እዚ ይመስል ዓሰብ። ምናልባት እዚ ክሳራ ናይ ኣሃዱና ዝገለፅክዎ እንታይ ማለት እዩ? ኩሉ ግዜ 17 ስዋኣት ክትብል ከለኻ ብታንክ ክትሪኦ ከለኻ ናይ ሓሙሽተ ታንክ ገለ ዝዓጥቁ ሰባት እዮም ማለት እዩ። እዞም ሰባት እዚኦም ከምዚ ውሑድ እዩ እቲ ሰብ። ንሕናስ ውሑዳት ኢና። ኣውቲስታ፣ መላኣይ፣ ተኳሳይ ካብዚኦም እዩ ዝጎድለካ ሕጂ። ስለዚ ብዓይነት ሰብ ዘይኮነስ ኩሉ ግዜ እቲ ብብዝሒ ሰብ ዘይኮነስ ብዓይነት ክትሪኦ ከለኻ ብጣዕሚ ዓቢ ክሳራ እዩ ማለት እዩ። ካብኡ ዘይፍለ እዞም ናይ ኮማንዶ ኣሃዱታት መጀመርያ ምሳና ዝተበገሳን ድሓር ኣብ መስርሕ ዝቕፅላ ዝነበራን ብጣዕሚ ብጣዕሚ እዮም ውፉያት። በቃ ማለትሲ ልባዊ እየ ዝገልፅ ዘለኹ ሕጂ። ከምዚ ማለትሲ ንሕናስ ኣትሊስት ዋላ ማይ ከማን ናብ ታንክ ትገብር ማይ የብሎም፣ ገለ ይብሎም። ነዚ ኩሉ ኪሎ ሜትራት ገሊኡ ብታንኪ፣ ገሊኡ ብመኪና፣ ገሊኡ ብእግሮም እናኸዱ ብፅንዓት ዝተቓለሱ ኮማንዶ ናይ ብሓቂ ንዘንቲ ዕለት ማለትሲ ንዘንቲ ዕለት ዘይርሳዕ ታሪክ እዮም ሰኒዶም ከይዶም ማለት እዩ። እተን ቦጦሎንታት መወዳእታ ናብ ባዶ እየን በቃ ዘየለዋ፣ ዋላ ከም ቅርፅስ እናጠፍኣ፣ ሓንቲ ሓይልስ ቅርፃ ትጠፍእ እሞ ሽዑ ናብ ቦጦሎኒ ገለመለ ጠፊኡ ኣብ ጋንታ ኣብ መስርዕ ተጠርኒፎም ዝኸድሉ እዋን ነይሩ። ስለምንታይ? መተካእታ ይብልካን ገለ ይብልካን፣ ኩሉ መስዋእቲ እዩ። ካብቲ ዝገርመኩም እታ ቀንዲ ሕጂ መዘከሪተይ እውን ኮልቦዲሶሎ ነይሩ መስዋእቲ፣ እቲ መውጋእቲ መስዋእቲ ብጥይት ብቦምባ ብነፋሪት እዚ ከም ዘሎ ወሲድና በትማን እውን ዝተሰውኡና ነይሮም። ብኣራዊት ዝጠፍኡ ነይሮም እዮም። መሊኦም መሊኦም። ካብዞም ናህና 17 ስውኣት ሓደ ናይ ተመን እዩ። ኪዳነ ይብልዎ። ነኺስዎ። በቃ እንታይ እዋን እዩ እቲ መርዚ ተመሓላሊፉ? ኣትማን ናይ ኣፃምእ ኖርማል ኣይኮነን። ኣይኮነን ኣይኮነን። ኣብ ውሽጢ ደቃይቕ ቀጢን እዩ፣ ከም ሰብ ቀጢን ፅሙእ እዩ። እቲ ኩሉ ተጋዳላይ ፅሙእ ነይሩ ምፅማእ፣ ግን ካባና ከዓ ፀቢቑ ዝፀምአ እዩ ነይሩ እሱ። ኣብ ውሽጢ 30 ደቂቕ ዘይመልእ ግዜ ሲ ተነፊሑ በቃ ክንዲ ስታይ ኮይኑ፣ እቲ ደም ከዓ ስቕ ኢሉ ይፈስስ፣ ቀጢኑ ገለ ተበሪዙ ይፈስስ። ስለዚ እቲ መስዋእቲ ናይ ባህሪ ናይ ተፈጥሮ ሰብ ዝሰርሖ ጥራይ ዘይኮነስ ብእንስሳታት እውን ከቢድ መስዋእቲ ተኸፊሉ እዩ። ኣነ እቲ ቁፅሪ እየ ክዝርዝሮ ዘይደሊ እምበር ኣብቲ ግንባር እውን ብዙሕ ሰብ ብተመን ከም ተሰውአ ዝፈልጥ ማለት እዩ። ስለዚ እዚኤን ይመስላተን ናይ ሎሚ ዘረባና፣ ወዲአ ኣለኹ ኣነ። ዝኸበርኩም ተዓዘብቲ፣ ከምቲ ብታሪኽ ንፈልጦ ካብተን ዝበዝሓ ከተማታት ናይ ኤርትራ ኣብ መወዳእታ ሓራ ዝወፀት ከተማ ዓሰብ እያ። ኣብዚ ሰዓት እዚ ክሳብ ዕለት 26 ወርሒ 5 1991 መካናይዝ 74 እንዲ ሓቀይ ኣሃዱ ናይ ሌተናል ኮነሬል ዮናስ ተዓገስ ኣብዚ ቦታ እያ ነይራ። ድሕሪ ናፅነት ዝነበረ ጉዕዞ ከመይ ይመስል፣ ኩነታት ዕጫ ሓንቲ ስድራ፣ ምፅሓፍ ናይታ መፅሓፍ፣ ኩነታት ድርሰት ኣብ ፊልምታቱን ካልእን ኣተኪርና ኣብ ዝመፅእ ክፋል ኢና ክንመፀኩም ዝኸበርኩም ተዓዘብቲ። ክሳብ ሽዑ ግን ሰላም ሰፎና ንኹልና፣ ደሓን ቀንዩ።